ታንኪዩ ምሕረት ኣብ ሓውና ናይ ብሓቂ ብጣዕሚ ደስ ዝብል ደርፊ እያ እዚኣ ሓዳስ ናይ እዛ ቀረባ ግዜ ዘውፅአ ደርፊ እያ ናይ ብሓቂ ሪመይ ዓደይ ትብል ኤረይ ሪመይ ትብል ከም ዝሰማዕናዮ ናይ ብሓቂ ብጣዕሚ ኣዝያ ገላፂትን ምዝ ኩነታት ዘለናዮ እትገልፅ ህወ ደርፊ እያ ብጣዕሚ ደስ ዝብል ሰላም ሰላም ደቂ ኤረይ ደጊመ እንኳዕ ድሓን መፃእኹም ክብለኩም ይፈቱ ስለዚ ከምቲ ኣብ ምእተዊ ዝሓበርክዎ ሎሚ ብሓባር ይህን ምህን ክንብል ክነምስኢና ንሱ ከዓ ብዛዕባ እዚ ኣብ ሙስሊም ሕብረተሰብ ናይ ኤርትራ ዝግበር ዘሎ ፕሮፓጋንዳ ወይ ድማ ዝንዛሕ ዘሎ ታድባል ዘለፋታትን ፀለመን ብዛዕባኡ ገለ ነገር ክንብልና ማለት እዩ። ምክንያቱ እዚ ቀሊል ነገር ኣይኮነን ኣገዳሲ ዝኾነ ኩነታት እዩ። ምክንያቱ ብታራ ሰባት ዘይኮነ በቶም ኣክቲቪስት ናይ ተጋሩ ድዮም ዋላ በቲ ሜድያ ናቶም ኣብኡ ሰባት ዓዲሞም እንታይ ዓይነት ፕሮፓጋንዳ ይነዝሑ ይውዕሉ ኣለዉ ወይ ድማ እንታይ ዓይነት ኣብ ልዕሊ እቲ ሙስሊም ሕብረተሰብ እንታይ ዓይነት ፀለማታት ክገብሩ ጀሚሮም ኣለዉ ንኹሉና ስውር ኣይኮነን ንሪኦ ኣለና ማለት። ስለዚ ነዚ ከዓ ብሸለልትነት ክሕለፍ ዘይክእል ነገር እዩ። ምክንያቱ ንበዓል ዝታት ሸለልትነት እንድሕር ክትሃልፎ ኮንካ ምናልባት ዘታልዎ ሰብ ኩሉ ይክእልኒ ግን ሓደ ክልተ ናነቶም ሓደ ክልተ ሰባት
ከታልልዎም ስለ ዝኽእሉ ስለዚ ግደታ ከዓ ኣለና ንሕና ናቶም ግንዓቶም ጉርመፅ ክንህብ ወይ ድማ ነቲ ዘሎ ኩነታት ከም ቀደምና እንዳፍሸልና ወይ ድማ ነቲ ሓቅታት እንዳነገርና ንከይድ ማለት እዩ። ስለዚ መጀመርታ ቅድሚ ናብቲ መደባተይ ታልባን ምእታው ግን መጀመርታ ገለ ነገር ክብል እየ ብዛዕባ እዚ ሚድያ ኣጠቃቅማ ሚድያ ወይ ድማ ትርጉም ናይዚ ማስ ሚድያታት ብዛዕባኡ ገለ ነገር ክብል ክጅምር ክፍትን እየ። ንስኻ እንታይ እዩ ብፍላይ ኣክቲቪስት ሓደ ኣክቲቪስት እንድሕር ደኣ ኮይኑ ወይ ድማ ሓደ ቻነል ወይ ድማ ኣብ ሚድያ ወፂኻ እንድሕር ደኣ ኣክቲቪስት ናይ ሓደ ሕብረተሰብ እንድሕር ደኣ ክትኮን ኮንካ ንስኻ ተማልኦ ነገር ብዙሕ ነገር ኣሎ፣ ንስኻ ትገብሮ ነገር ብዙሕ ነገር ኣሎ። ንስኻ እንታይ እዩ ስምዒታዊ ዘይምኳን ዓሌታዊ ዘይምኳን ወገናዊ ወገነታዊ ወገነና ናይ ወገናዊ ናይ ዝኾነ ወገን ዘይመሓዝ ካብ ሃይማኖት ገለገለ ካብ ሕማቅ ነገር ንሕብረተሰብ ዘተፋንን ንሕብረተሰብ ኣብ ታልባን ዘእቱ ካብዚ ነፃ ምስ ትኸውን ኢኻ ንስኻ ናብ ሓቂ ሓደ ብቑዕ ዝኾንካ ኣክቲቪስት ክትበሃል ትኽእል። ኣክቲቪስት ማለት ቀሊል ነገር ኣይኮነን። ስለዚ ንስኻ ንሕብረተሰብ እንድሕርዳ ከተንቅሕ ኣብ ሜድያታት ትወፅእ እንድሕርዳ ኣሊኻ ኮይንካ ንስኻ ንሕብረተሰብ እንድሕርዳ ናብ ፅቡቕ ነገር ናብ ፍቕሪ ናብ ሰላም ዝዕድም ኣጀንዳታት ወይ ድማ መደባት ሒዝካ ናብ ሜድያታት ክትወፅእ እንድሕርዳ ደኪኢልካ መሰረቱ ካብቲ ጥቕምካ ጉድኣትካ ክገድድ እዩ ማለት። ስለዚ እቲ ኩሉ ዝግበር ኣብ ሜድያታት ዘሎ ብፍለይ ከዓ ናትና ናይ ኤርትራውያን ኩሉ ንፅሊ ዝዕድም ንህኮት ንታይ ድባ ንቕርሕንቲ ናብ ሕማቕ ነገር ዘምርሕ እምበር ናብ ፅቡቅ ነገር ዘምርሕ ማስ ሜድያታት ዳርጋ እንዳወሓደ ይኸይዳሎ ማለት። ስለዚ ብመንፅሩ ከዓ እቲ ናትና ኩነታት ካብ ዝኸፈአ ናብ ዝበኣሰ እንዳኸደ ንሪኦ ኣለና ካብ ግዜ ናብ ግዜ ማለት እዩ። ስለዚ ማስ ሜድያ ክበሃል እንከሎ ንሓደ ሕብረተሰብ ዝምህር፣ ንሓደ ሕብረተሰብ ዘቀራርብ፣ ንሓደ ሕብረተሰብ ፍቅርን ሰላምን ከውርድ ዝኽእል መደባት እንዳሰርዓካ ምምፃእ እምበር ንሓደ ሕብረተሰብ ዝፈላለዩ ንሓደ ሕብረተሰብ ኣታክት እናገበርካ ብዓለታውነት ብገለ ብገለ እናገበርካ ናብ ፅልኢ ናብ ዲቕ ዝበለ ፅልኢ ዝሸምም ነገር ኣይኮነን። ስለዚ ካብዚ ብጣዕሚ እቶም ኣክቲቪስት ትበሃሉ ወይ ድማ ንባሃል ካብዚ ዓይነት ነገራት እንተተቆጢብና ዝሓሸ ኮይኑ ዝስማዓኒ። ምክንያቱ ዝኸይድ ዘሎ ኣካይዳ መሰረቱ ጌጋ ኣካይዳ ወይ ድማ ሕማቕ ኣካይዳ ንዕዘብ ስለ ዘለና እዩ ማለት እዩ። ስለዚ ሓደ ካብኡ እንታይ እዩ እዚ ናይ ትግራይ ሚድያ ሃውስ ዝበሃል ማስ ሚድያ ናይ ትግራይ ዓብዪ ሚድያ እዩ። እዚ ሚድያ እዚ ከምዚ ኩልና ክንዕዘቦን ክንከታተሎን ፅናሕና ካብ ነዊሕ ጀሚሩ ዳርጋ ንፅሊ ዝተኻትኹ ዳርጋ ንፅሊ ዝዕድም ነገራት እንዳምፅእኻ ነቲ ሕብረተሰብ ኣታክት ምግባር ወይ ድማ እንታይ ዝበሃል ምግባር ካብ ነዊሕ ጀሚሩ ናተይ ኢሉ ተተሓሒዝበሎ ትስራሕ ማለት እዩ። ስለዚ ከምዚ ንሪኦ ዝነበርና እውን ቅድሚ ሕጂ እውን ብዙሓት ከም በዓል ኣበይ ሃይለማርያም ድዮም ገለ ዝበሃሉ ሰብኣይ ዓብዪ ሰብኣይ ፅልኢ ዕውፅ ዘለዎም ኣብ ልዕሊ ሙስሊም ሕብረተሰብ ኣምፅኦም ብዙሓት በዓል የሴፍ ገብሪ ሂወት ዝበሃሉ ድዮም ካልእ ካልእ ብዙሓት ነቲ ዓሌታውያን ዝኾኑ ሰባት ሃይማኖታውያን ዝኾኑ ሰባት ኣንፃር ሃይማኖት ኣብ ልዕሊ ካልእ ሃይማኖት ዕውር ፅልኢ ዘለዎም ሰባት እንዳምፅኡ ክጉስጉስን ፕሮፓጋንዳ ክነዝሑን ፀኒሖም እዮም ማለት እዩ። ሕጂ ኮነ መጀመርቶም እዚ ሜድያ እዚ ናይ ብሓቂ ናይ ሰላምን ናይ ፍቅርን ሜድያ እንተዝኸውን ነይሩ ወይ ድማ ንሓደ ሚዛናዊ ሜድያ እንተዝኸውን ነይሩ ከምዚኦም ዓይነት ንሕብረተሰብ ዝፈላለዩ ንሕብረተሰብ ዝፈናጨል ነገራት እናምፃኻ ክሰርሕን ብዛዮም ተኽኣለን ነይሩ ማለት እዩ። ስለዚ እቲ ንሶም ዝገብርዎን ንሶም ዝነዝሕዎ ዘለውን ፕሮፓጋንዳ ግን ማዕርክ እንደይ ኣዝዩ ሓደገኛ ምዃኑ ቅድሚ ሕጂ እውን ብዝተፈላለየ ኣጋጣሚታት ተጠቂሱ እዩ። እዞም ሰባት እዚኣቶም ግን ካብ ሕልፎም ክመሃር ይከኣሉን ዋላ እቲ ዝነዝሕዎ ወረታት እውን ክቁጠቡ ኣይከኣሉን መሊሶም ይጎድለዉ ማለት እዩ። ሕጂ ካብ ብምቕፃል ኣብዚ ሰዓት እዚ እንታይ እዩ ዝግበር ዘሎ በዚ ሜድያ ናይ ትግራይ እንድሕር ኣኢልና ኣብዚ ዝሓለፈ ሰለስተ መዓልትታት ድዩ ገለ ዘይመልእ ውሕዳት መዓልቲ ንሓደ ፍላስፋ ዝብል የሴፍ ገብሪሂዎ ዝተባህለ ዓዲሞም ኣብቲ ናቶም ሚድያ ኣምፅኦሞ ነይሮም። ሕጂ እዚ የሴፍ ግብሪ ሂወት ንምንታይ ኣብኡ ተዓዲሙ መፅ ይኮነን ንስ ይኮነ እንቲ ዘዛርበና ዘሎ ኣብኡ ተዓዲሙ እንታይ ዓይነት መልእኽቲ ዘመሓላልፍ ወይ ድማ ኣብኡ ተዓዲሙ እንታይ ዓይነት ፅልእታት እዩ ነዚሖ ከይዱ ዘሎ እንተርዳ ርኢና ግን ብጣዕሚ ኣዝዩ ሓደገኛ ዝኾነ ፅልኢ ነዚሑ ከይዱ ኣሎ ሰብ እዚ ከምዚ ንዕዘቦ ዘለና ኣብ ሜድያ እውን እንትናቱ ቁርፅራፁን ይመፅእ ኣሎ ይዘውር ኣሎ ሶሻል ሚድያ ትሪኢዎ ተለኹም ማለት እዩ።
ስለዚ እዚ ሰብ እዚ እቲ ምሁር እየ ወይ ድማ ፍላስፋ እየ ዝብል ኣነ እኳ ከም ፍላስፋ ዘይኮነ ሓደ ከም ሓደ ኣይደነው ሎው ለቨል እየ ዝርኢ ኣነ ምክንያቱ ከምዚ ዓይነት ምሁር ክትብሎ ይትኽእልን ኢኻ። እቲ ንሱ ዝነዝሖ እንታይ ዝበሃል ፕሮፓጋንዳ እንታይ ዓይነት ፕሮፓጋንዳ እዩ ነዚሑ ብዛዕባኡ ገለ ክንብልና ማለት እዩ። ንሱ እንታይ እዩ ተጠቂሙ ብዛዕባ እዚ ኣብ ዝህሉ ኩነታት ዘሎ ኩነታት ተዛሪቡ እዩ። ንሱ ከዓ እዚ ኣብ ትግራይ ዝግበር ዘሎ ኩነታት ኣልዒሉ እዩ ተዛሪቡ። ዋላ እቲ ዝሓተ ዝነበረ ጋዜጠኛ እውን ብዛዕባኡ ኣልዒሉ እዩ ዝሓቶ ነይሩ። ንሱ ግን እንታይ እዩ ተዛሪቡ መሲልኩም? እዞም ኣብ ትግራይ ሰባት ናይ ትግረወት ዘጋፍዑ ዘለዉ ዝቆትሉ ዘለዉ ዝዝልፉ ዘለዉ ሰባት ደቂ መታሕትዮም ብምባል ነቲ ሓደ ኣካል ሕብረተሰብ ናይ ኤርትራ ኣታት ክገብር ሰሚዕናዮ ማለት እዩ። እዚ ከዓ እንታይ ማለት እዩ? ዋላ እውን ኢሉዎ እዩ ዋላ ሙስሊሙን ኢሉ እዩ ተጠሊዑ እውን ኢሉ እዩ ብደቂ መታሕት ጥራይ እውን ኣይኮነ ገልፂ ዋላ ሙስሊም ዝብል ቃላት እውን ተዛሪቡ እዩ ማለት እዩ። እዚ ንምንታይ እዩ ከምዚ ዓይነት ኣብ ሰዓት እዚ ዝንዛሕ ዘሎ ፕሮፓጋንዳ እንትሕርኣይና ብሰለስተ ዓይነት ከፋፊልና ክንሪኦና ክንፍትና ማለት እዩ። እቲ ሓደ ዝፀንሐ እዩ ሕጂ ዝጀመረ ነገር ኣይኮነን። ቅድሚ ሕጂ ዝፀንሐ ፅልኢ ኣብቲ ሙስሊም ሕብረተሰብ ዝግበር ዝነበረ ኣጀንዳታት ብድሕሪት ኮይኖም ብስነ ስርዓት ዝስርሓሉን ክስርሓሉን ዝፀንሐን ዝመፀን ነገራት እዩ። ሕጂ ዝጀመረ ኣይኮነን። ምናልባት ምዛነ ሕጂ ክነተኣሳስራ ንኽእል ኢና ማለት እዩ። ሕጂ እዚ ጉዳይ እዚ ብሰለስተ ታልባል ክፋላት ከፍ ኢለ ክሪኦ ክንፍትን ኢና። እቲ ቀዳማይ ስለምንታይ እዩ ነዚ ሙስሊም ሕብረተሰብ ኣታክስ ክግበር ዝድለ ዘሎ እንትዳ ኢልና፣ እቲ ቀዳማይ ነጥቢ እቲ ሙስሊም ሕብረተሰብ ዳውን ምግባር እዩ። ብስነ ልበኑ ብሞራሉን ብካልእ ካልን ኮንፊደንስ ለስ ገይሩ ርእሰ ተኣማንነት ንኸይህልዎ ዝግበር ዘሎ ኣጀንዳታት ወይ ድማ ዝግበር ዘሎ ወፍሪ ክኸውን ከሎ፣ እቲ ካልኣይ ድማ ምስቲ ክርስትያን ሕብረተሰብ ኣብ ኤርትራ ተኸባቢሩን ብፍቅርን ቤታ ኢልባህን ዝነብር ሕብረተሰብ ንዕኡ ከመይ ጌርካ ኣብ መንጎ ዘሎ ኣብቲ መንጎ ክልቲኦም ዘሎ ገመድ ወይ ድማ ዋየር ከመይ ጌርካ ትበትኮ ንዓኣቶም ከመይ ጌርካ ተጋጭዎም ተፃልኦም ዝብል ክኸውን ከሎ፣ እቲ ሳልሳይ ድማ እዚ ሕጂ ዝበሃል ዘሎ ኣበሃህላ ኣብ ትግራይ ኣትዮም እቶም ደቂ መታሕትዮም ከምኡ ዝገብሩ ዘለዉ እቶም ሙስሊሞም ከምኡ ዝገብሩ ዘለዉ ዝበሃል ዘሎ ነገራት ድማ ምስ ምንታይ ክነተኣሳስሮ ንኽእል? ንብ ሕጂ ኣብ ልዕሊ ኣብቲ ኣእምሮ ናይ ትግራዋይ ኣብ ልዕሊ እቲ ሙስሊም ሕብረተሰብ ኣብ ኤርትራ ዘሎ ሙስሊም ሕብረተሰብ ዕውር ዝኾነ ፅልኢ ምፍጣር እዩ። ካልእ ነገር ኣይኮነን። ፅባሕ ንጎ ነቲ ወዲ ኸበሳ ነፃ ጌይርካ እዚ ኣብ ትግራይ ኣትዩ ዝቐትለካን ዝሓርደካን ዝነበረ እቲ ኣብ መታሕት ዘሎ ሙስሊም እዩ ይልብልና ኣሎ እውን ጥባሕ ጥባሕ እዮም ዶ ገለገለ ዝብል ዘረባታት እውን ኣሎ። ኣብቲ ኣብ ትግራይ ዝቐትለካ ዝነበረን ዝዘልፈካ ዝነበረን ዝጭፍጭፈካ ዝነበረን ሕብረተሰብ እቲ ወዲ ኸበሳ ዘይኮነ እቲ ወዲ መታሕቲርካ ነቲ ሕብረተሰብ ናይ ሙስሊም ሕብረተሰብ ንዑ ኣታክ ምግባር ወይ ድማ ኣብ ልዕሊኡ ፅልኢ ምፍጣር እዩ በቲ ናይ ትግራይ ሕብረተሰብ ማለት እዩ። እዚኣ እያ እታ ክትግበር ዘላ ዕላማ ናይዛ ሕጂ ትውሰድ ዘላ ፕሮፓጋንዳ እዚኣ እያ እታ ሳልሰይቲ ማለት እዩ። ኦኬ ኣብታ ቀዳመይቲ ክንጀምር ኢና ወይ ድማ ናባ ክንምለስ ኢና ማለት እዩ። እዚ ንሙስሊም ሕብረተሰብ ንስነ ልበኑን ንሞራሉን ንካልእን ካልእን ለስ ምግባር ወይ ድማ ዳውን ምግባር ካበይ እዩ ተጀሚሩ ወይ ድማ ስለምንታይ ጀሚሩ ክንብል ንሕራ ኮይና ቅሩብ ንድሕሪ ክንምለስ ኢና ናፍቲ ምምሕዳር ናይቲ ሕወሓት ዝነበረ ወይ ድማ ናይ ወያነ ዝነበረ ምሕደራ ናብኡ ክንምለስ ክንግደድና ማለት እዩ። እዚ ጉዳይ እዚ መራሕቲ ሕወሓት ካብ ስልጣኖም ተኣልዮም ቅድሚ እውን ዘይግበር ነበር ኣይኮነን፣ ግን እቲ ሞር ጎሊሑ ዝመፀ ግን ካብ ስልጣኖም ካብ ኣዲስ ኣበባ ካብ 24 ናብ መቐለ ሻንጦም ተጠቂሎም ኣብ መቐለም ዝተጠቐለሉ ዝገበርዎ ወይ ድማ ዝወሰድዎ ስጉምትታት ወይ እቲ ንሶም ሒዞምዎ ዝነብሩ ኣጀንዳታት እንተርኢና ብምልኡ ነቲ ሙስሊም ሕብረተሰብ ዝጥቅዕ ነገራት እዮም ናብኡታት እዮም ተዋፊሮም። ገለ ካብኡታት እንታይ ክንርኢ ንኽእል? እዚ ኣግኣዝያን ዝበሃል እዚ ትግራይ ትግርኘ ዝበሃልን ካልእን ወዘተን ነቲ ክርስትያን ሕብረተሰብ ወይ ድማ ነቲ ተዛራቢ ትግርኛ ኢና ትግርኛ ዝበሃል ሕብረተሰብ ናይ ኤርትራ ንዕኡ ካብቲ ሙስሊም ሕብረተሰብ ፈሊኻ ካብተን ካልእ ቀቢላታት ፈሊኻ እንዳምፃኻ ንስኻ ኢኻ ብኩሉ ነገራትና ምሳና ትዛመድ ብሃይማኖት ብቋንቋ ብከዳድና ብኣበላልዓ ብገለ እናበለ ክገብሮ ዝፀንሐ እንታይ ይበሃል? ቀሊል ነገር ኣይኮነን። እዚ ድማ ኣብ መንጎ ሙስሊም ሕብረተሰብን ኣብ መንጎ እቲ ክርስትያን ሕብረተሰብን ዝፈጠሮ ጋግ ቀሊል ነገር ኣይኮነን። ካልእ ይትረፍ ከማን
እቶም ክልተ ሓደ ክልተ በቲ ናቶም ኣጀንዳ በቲ ናቶም ዝገብሮ ዝነበሩ ፕሮፓጋንዳ ዝነትሕዎ ዝነበሩ ፕሮፓጋንዳ ተታሊሎም ካባና ክንፀሉ ወይ ድማ ብስነ ሓሳብ ብብዙሕ ነገራት ኣብ መንጎና ጋግ ፈጢሮም ብሓደ ንኸይንተኣማመን ገይሮምና ብሓደ ሓቢርና ንኸይንሰርሕ ገይሮምና ሕድሕድና ከም ንተፋነን ገይሮምና ማለት እዩ። ዝቐልል ነገር ኣይኮነን። ሕጂ ገለ ካብኡ ዝነበረ እውን እቲ ብጋኣዝያን ዓይነት ዝመፅ ነበረ ሓደ ጋኣዝያን ኣብ ውሽጢ ትግራይ ዝተመስረተ ውድብ እዩ። ዋላ እውን መስረቱ እውን ወፂኦም ይዛረብሉ ነይሮም ብዓልዚ መን ዝበሃል ኣይደነው ስሙ ሓስኩዎን እቲ ኣጋኣዝያን ዝበሃል ወይ ድማ እቲ ትግርኛ ትግርኛ እውን ብሒሩ ዝመፀ ማለት እዩ። ኣጋኣዝያን ዝበሃል እንታይ እዩ ዝነዝሕ ነይሩ? እንታይ ዓይነት ፕሮፓጋንዳ እዩ ዝነዝሕ ነይሩ? እንተደ ኢልና ነቲ ሰውራ ናይ ቃል ናይ ሰውራ ናይ ኤርትራ ብሙስሊም ከም ዝተጀመረሞ ንበዓል እድሪስ ዓዋተ ነቶም ጀመርቲ ሰውራ በዓል ዓዋተ ከም ሸፋቱ እንዳምሰልካ እቲ ሙስሊም ሕብረተሰብ ዋላ ሓንቲ ከምዘይጠቅም እናገበርካ ወጣጢ ገመል እናበልካ ሓራዲ ጅሃድ እዩ እናበልካ ዝግበር ዝነበረ ኣብ ልዕሊኡ ቀሊል ነገር ኣይኮነን። ብጣዕሚ ኣዝዩ ኣዝዩ ሓደገኛ ዝኾነ ፕሮፓጋንዳ ነዚሖም እዮም። እዚ ከዓ እንታይ ነቲ ሙስሊም ሕብረተሰብ ዳውን ንምግባር እዩ፣ ካልእ ነገር ኣይኮነን። እታ ናቶም ተልእኮ ንስ እያ ነይራ። ከመይ ጌርካ እቲ ሙስሊም ሕብረተሰብ ንስሎ መሰሉ ንኸይቃለስ፣ ንስለታ ባህሉ ርእሱ ንኸይልዕል፣ ኮንፊደንስ ለስ ጌርካ ከመይ ጌርካ ብስነ ልቦኑን ብሞራሉን ተውድቆ ማለት እዩ። እዚ ተሰሪሕሉ እቲ ኣብ ውሽጢ ክልተ ዓመት ዝተገብረ ነገር እዚ ተሰሪሕሉ። ትቐንዲ ከዓ ምስቲ ክርስትያን ሕብረተሰብ ነፃፂልካ ምስኡ ፈናጭልካ ነቲ ትግርኛ ተዘራበ ዝብሎ ንሶም ብሽፋን እዩ እምበር ብሃይማኖት እዩ ነቲ ትግርኛ ሕብረተሰብ ከዓ ከመይ ገይሮም ካብኡ ነፂሎም ብስነ ሓሳብ ነፂሎም ናብቲ ናቶም ሓሳብ ኣምፅኦም ሓደ ሓባራዊ ዝኾነ ነገር ትሰርሕ። እዚ ክሰርሑ ፀኒሖም እቶም ባዕሎምቶም ህወሓት ዝበሃሉ ሓለፍቲ ናይ ወያነ ማለት እዩ። ስለዚ እቲ ሕጂ ዝመፅእ ዘሎ ነገር ከ እዚ ሕጂ ዝመፅእ ነገር እውን ዘሰይም ነገር ማለት እዩ። ከምቲ ዝገለፅክዎ እዚ ኣብ ውሽጢ ምክንያቱ እቲ ከበሳ ንክንድሕራ ትብል ኮይንካ ነቲ ክርስትያን ሕብረተሰብ ክትውክል ኢኻ እንታይ ክበሃል ኣለዎ ሕጂ ነቲ ኣብ መታሕት ዘሎ ሕብረተሰብ ኣታክት ክትገብር ኣለካ ማለት እዩ። ምክንያቱ እዚኣ እዮም ክትቆምላ ዘለዎም ፅባሕ ንጎ እውን ኣብቲ ፅሊ እቲ ትግረዋይ ፅሊ ምክንያቱ ኩሉ ግዜ ናይ ፅሊ ኢልና ኢና ትናቶም ፕሮፓጋንዳ ትናቶም እንታይ ትበሃል ኩሉ ግዜ ትናቶም ዝርግሕዎ እንታይ ትበሃል ዝነዝሕዎ ኩሉ ግዜ ናይ ምትፍናን ናይ ፅሊኢ ናይ ቅርሕንቲ ጥራሕ እዮም እንታይ ትበሃል ዝገብርዎ ማለት እዩ። ስለዚ ነዚ ሙስሊም ሕብረተሰብ ከዓ ሕጂ ብዙ ሰዓት እዚ ከዓ ኣታክት ገይሮም ከመይ ገይሮም ምስቲ ክርስትያን ሕብረተሰብ እንታይ ትበሃል ይገብሮ ቀዳማይ ካልኣይ እንደገና ነቲ ኣብ ትግራይ ዘሎ ህዝቢ ድማ ከመይ ጌርካ ኣብቲ ምስሊ ሕብረተሰብ ኣብ ልዕሊ መታሓት ከመይ ጌርካ ዕዉር ፅሊ ፈጢርካ ፅባሕ ንጎውን ዝሓሸ ኩነታት ተመፅኡ ነነዚ ትግርኛ ሕብረተሰብ እኮ ይኮነን ከምዚ ጌርካ እዚ ሙስሊም ሕብረተሰብ እዮም ከምዚ ገይሮም እዞም መታሕት እዮም ከምዚ ገይሮም ከዓ ንክበሃል ዝግበር ዘሎ ወፍሪ እዩ ማለት እዩ። ዝወፍሪ እዚ እዛ ቀሊል ነገር ኣይኮነን። ምናልባት ኣብ ዝበፅሕዎ የብሎም ኢልና ሸለል ክንብሎ ንኽእል ኢና፣ ግን ሓፈሻዊ ቀሊል ነገር ግን ኣይኮነን። እዚ ጉዳይ እዚ መሰረቱ ብሸለል ወይ ድማ ብቀሊል ነገር ዝረአ ነገር ኣይኮነን። ንሕና ከም ሕብረተሰብ እዚ ጉዳይ እዚ ስቕ ኢልና ክንሪኦ ወይ ድማ ክሶ ኢልና ክንቅፅል ኣይግባእን እዩ። ታራ ሰባት እውን ኣይኮን ከምኡ ዝብሉ ዘለዉ እቶም ኣለው ዝበሃሉ ፀለውቲ ኣብ ሜድያታት ወነንቲ ናይዚ ሜድያታት እዮም ከምኡ ዝብሉ ዘሎ ማለት እዩ። ስለዚ ስለምንታይ እዩ እንታይ ግበር እዩ ዝበሃል ዘሎ እዚ ሙስሊም ሕብረተሰብ? መጀመርታ ኣብዚ ትግራይ ዝግበር ዘሎ ኩነታት ሰራዊት ኤርትራ እውን ተሓታቲ ኮነ ፅባሕን ፈትኹም ፀሊኹም ተሓታቲ እቲ ኣብ ስልጣን ዘሎ ስርዓት እዩ ተሓታቲ እስያስ እዩ ካልእ ኣይኮነ። እዚ ሕጂ ኣብ ትግራይ ዝግበር ዘሎ ነገር ግበራይ ትግበር ተባሂሉ ዝገብር ዘሎ ወተሃደር ታራ ወተሃደር ፅባሕን ጎን ተሓታቲ ይኮነ። ምክንያቱ ብዓለም ደረጃ እውን ታራ ወተሃደር ተሓታቲ ኮይኑ ይፈልጥኒ ምናልባት እቶም ኣዘዝቲ ሰራዊት ክህልዉ ይኽእሉ እዮም። እቶም ጀነራላት ክህልዉ ይኽእሉ እዮም። ኣዘዝቲ ቶም ላዕለዎት ሓለፍቲ ገበነኛታት ክኾኑ ይኽእሉ እዮም። እቲ ሰራዊት ግን መሰረቱ ሙስሊም ይኹን ክርስትያን ተሓታቲ ኣይገብረን እዮም። ኣብዚ ጉዳይ እዚ ተሓታቲ እንድሕራ ክገብሮ ኮይኑ እስያስን እቶም ሰዓብቲ ናቱን ጥራሕዮም ተሓታቲ ኣብዚ ጉዳይ እዚ ህዝቢ ኤርትራ ተሓታቲ ይኮነን ሰራዊት ኤርትራውን ተሓታቲ ይኮነን እዚ ክትፈልጥዎ ዘለኩም። እንተደኣ ከምዚ ኣሚንኩም ኣንፃር እዚ ስርዓት እዚ ክትብገሱ ወይ ድማ ትላዓል እንተኮይንኩም ሰብክዮ ፀገም ዘሎ ይኮነን። ንዕኡ ገዲፍኩም እንተደ ነቲ ሰራዊት ፈሊኻ እሞ ድማ ፈላሊኻ ዝግበር መጥቃዕትታትን ዝግበር ፕሮፓጋንዳን ግን መሰረቱ ቅቡል ኣይኮነን። ዋላ መሰረቱ ብሎጂክን መሰረቱ ቅቡል ነገር ኣይኮነን ማለት እዩ። ስለዚ እዚ ኣብ ኤርትራ ኣትዩ ዝገብር ዘሎ ስርዓት እስያስ እዩ። እስያስ ከዓ ካባና ናባኹም ይቐርብ ተጋሩ ብሕፅር ዝበለ ክነግረኩም ብዓይኒ ፖለቲካ ክሪኦ እንተ ኮይና ዲክታተራዊ ስርዓት ኢልና ኣቐሚጥና ኣለና። ብዓይኒ መበቆላዊ ክንሪኦ እንድሕርኣ ኮይና ግን እስያስ ካባና ንዓኹም ይቐርበኩም እዚኣ ክትፈልጥዋ ዘለኩም እስያስ
ካብ ንዓና ካብ ንኤርትራውያን ንዓኹም ይቀርበኩም። እስያስ ከዓ ንኤርትራን ንህዝባን ኣፅኒቱን ኣባዲሙን ኣዕንዩን ናባኹም ሰጊሩ ኣሎ፣ ናብ ትግራይ ሰጊሩ ኣሎ ትብሉ ኣለኹም። ናብ ትግራይ ከዓ ሰጊሩ ኣሎ ማለት ህዝብኹምን ክልልኩም ከዓ ታድባሃል ይገብሩ ኣሎ ማለት። ስለዚ እዚኣ ምኳና ተቐበልዋ ውሓጥዋ እመኑላይ ትእመኑላ ብዘይገድስ። እስያስ ግን ካብ ናባና ናባኹም ይቀርበኩም። እስያስ ከዓ ተሓታት እዚ ጉዳይ እዚ ንኤርትራ ኣባዲሙዋ ህዝቢ ኤርትራ ህዲቑ ናባኹም ከዓ ሰጊሩ ኣሎ ማለት። ስለዚ እዚ ሙስሊም ሕብረተሰብ ስለምንታይ ኹም ካብ ዝርእሱ ዘይትወርዱ? እንታይ ዝገበረ ሕብረተሰብ እዩ? ኩሉ ግዜ ኣብ ልዕሊ ዝግበር ዘሎ እንታይ ዝበሃል መሰረቱ ቁኑዕ ኣይኮነን፣ ጉጉ እዩ። እዚ ንባዕሉ ፀላእቲኹም ትፈጥሩ ዘለኹም ኣካይደኹምን ዕሩይ ኣይኮነን ካብ መጀመርታ። ኣነ ኩሉ ግዜ ዝብሎ ነገር ኣሎ ሕወሓት ንባዕሉ ሃይማኖታዊ ጉጅለ እዩ ይብለ ኣነ ቀፃሊ እየ ዝብሎ ዋላ ብሕጂ እውን ክብለ ንዕርበቱ ዓሪብሎ። ግን ኣነ ከምእንታይ ዝበሃል ከም ፍትሓዊ ዝኾነ ጉጅለ ኮንኩን ዝርኦን ሕወሓት ሕወሓት ሓደ ዓሌታዊ ወይ ድማ ሓደ ናይ ዝተወሰነ ውድብ ናይ ዝተወሰነ ዓሌታዊ ወይ ሃይማኖታዊ ውድብ እዩ። ፈቲኹም ፀሊቑም ማለት እዩ። ስለዚ እቲ ናቱ ዘርኢ ናቱ ኢኹም ሕጂ ተዓፅርዎ ዘለኹም እቲ ንስኹም ሕጂ ትነዝሕዎ ዘለኹም ካብ ዝነቐለ ካብ ዝተበገሰን። ስለዚ ስለምንታይ ኢኹም ኩሉ ግዜ እንዳልዓልኩም ኣብ ዘለዓልኩሞ ነገራት ነቲ ሙስሊም ሕብረተሰብ ኣታክ ትገብር? መጀመርታ ክትፈልጥዎ ዘለኩም ሙስሊም ስም ናይ ሰብ ኣይኮነን፣ ስም ናይ ሰባት ስም ኣይኮነን። ሙስሊም ማለት ስም ናይ ሓደ ሃይማኖት እዩ። ሙስሊም ዝበሃል ከዓ ሓደ ዓብዪ ሃይማኖት እዩ። ኣብ ዓለም 3.3 ገለ ቢልዮን ዝውንን ዘለዎ ተኸታሊ ዘለዎ ሕብረተሰብ እዩ። ስለዚ ሙስሊም ንኣነ ስዒድ እንድሕር ዳ ዝኾነ ጌጋ እንተልኒ ስዒድ ኢልካ ፀዋዕኒ ስዒድ ከምዝን ጌጋ ኣለካ በሎ ዑስማን እንተ ተጋጊ ዑስማን ከምዝን ጌጋ ኣለካ በሎ ካብ ብዝሰረፈ ግን ሙስሊም እንዳበልካ ሓፈሻዊ ምፅኢኻ ንሓደ ዓብዪ ሃይማኖት ኣታክት ምግባር ግን ካብዚ ዝዓቢ ዓሌትነትን ካብዚ ዝዓቢ ሃይማኖታውነትን ኣብ ዓለም የለን። እቶም ዓሌታውያን ሃይማኖታውያን ትበሃሉ ንስኹም ካብኹም ላዕሊ ሃይማኖታዊ የለን። ርኢናዮ ኮይና ትማሊ ኣብ ሶሻል ሚድያ ኣብታ ድበሃል ኣብ ደመንስትሬሽን ኣብ ዝገብሩሉ ዝነበሩ እንታይ ይብሉ ነይሮም? ኣሕመድ ኣብዪ ኣሕመድ እንታ ኣስላማይ ፅናሕ ክነጥፋ ካይና ፅናሕ ክነስርአ ካይና ዝብል ቃላት ኮ ሰሚዕና ኮይና ኣንታ ስላማይ እንታይ ማለት እዩ እዚ? ስለዚ ካብዚ ዝዓቢ ሃይማኖትውነት ካብዚ ዝዓቢ ብሄታ ዝበሃል ዓለታውነት ኣብ ዓለም ኣነ የርለን ኣይረኣኹም ከማኹም ላዕሊ ዓለታውነት የለን። ስለዚ ካብዚ ጉዳይ እዚ ካብዚ ፀቢብ ኣተሓሳስባ ወፂኢኹም ናብቲ ዕሩይ ኣተሓሳስባ ክትወፁ እተዘይክኢልኩም ሕጂ እውን መሰረቱ ዝሓሸ ባይታ ክትፈጥሩ ይትኽእሉ ንኹም። ስለዚ እዚኢኹም ትሒዝኩምዎ ዘለኹም እዚ እቲ ናትኩም እንታይ ዝበሃል ቢግ ፕሮብሌም ኮይኑ ዘሎ ናትኩም ፕሮብሌም ማለት እዩ። ስለዚ ሓደ ክትፈልጥዎ ዘለኩም እቲ ናይ ኤርትራ ቀቢላታት ትብሎ ተዝተናዓቅዎ እቲ ናይ ኤርትራ ቀቢላታት ኢልኩም ከምታ ዝበሃል ከም ሓደ ዘይርብሕ ትርእይዎ ቀቢላታት ማዕረክ እንደይታ ዝበሃል ምኳኑ ክትፈልጡ ክትክእሉ ኣለኩም። ልክ ከምቲ ኣብ ትግራይ ዘለዎ ምስሊም ሕብረተሰብ ምስ ኣይተመዛዝንዎ፣ ምስ ኣይተወዳድርዎ፣ ምስ ኣይተዓይርዎ። ናይ ገዛ ርእሱ ታሪክ ዘለዎ ሕብረተሰብ እዩ። ናይ ገዛ ርእሱ ኣማፃፃን ታሪክን ናይ ገዛ ርእሱ ጅግንነትን ቅያን ዝሰርሐ ሕብረተሰብ እዩ። እዚ ሕጂ ጥባሕ ጥባሕ ትብልዎ ዘለኹም ሰራዊት ናይ መታሕት እውን ነብሪ ጎልጎል ናይ ኤርትራ ነብሪ ጎልጎል እዩ። ንኤርትራ ኤርትራ ንክትከውን ምስቲ ምስኡ ዝኣኾ ዝመሰሉ ሕብረተሰብ ብሓባር ኮይኑ ነዚ ሕጂ ኣብ ሰለስተ ሰሙን ካብ መቐለን ካብታ ባህል ደማሲስኩም ዘሎ ደርጊ ንዕኡ ስዒሩ ንዕኡ ደርዒሙ ንዕኡ ነይሩ ከምዘይነበረ ገይሩ ሃገር ዝሰርሐ እዩ። ጅግና ሰራዊት እዩ። እቲ ሕጂ ተነኣስዎ ዘለኹም ማለት እቲ ሕጂ ተፀልምዎ ዘለኹም ሰራዊት። ስለዚ እዚ እቲ ናትኩም ፕሮብሌም ማለት እዩ። ንህዝቢ ኤርትራ ብኸመይ ኢኹም ትርእይዎ? መጀመርታ መፅናዕቲ ግበሩ። ድሕሪ ባይቱ እንታይ እዩ? እንታይ ዓይነት መፃፃ እዩ ዘለዎ እዚ ሕብረተሰብ እዚ? እዚ ቀቢላታት እዚ ካበይ ናበይ እቲ ናቱ ኣመፃፃ? ታሪክ ናቱ ከመይ ይመስል? ንሓደ ሃገር ስልካ ይኮንካ ንሓደ ሕብረተሰብ ስልካ ይኮንካ ትዝልፎ ታሪክ ኣመፃፅኡ ታሪኹን ምንባብ ወይ ድማ ንምፍላጥ ምፍታሽ ኣገዳሲ እዩ። ስለዚ ኩሉ ግዜ እዚ ቀቢላታት ተናእሰቦ ዘለኹም ቀቢላታት ቀሊል ነገር ከምዘይኮነን ብቀሊል ኣብታ ድበሃሉ ብቀሊል ነገር ኢዱ ከምዘይህብ ኣብ መሰሉ ኣብ ሃገሩ ኣብ ናቱ እንታይ ድበሃል ብቀሊል ነገር ዝግመት ሕብረተሰብ ከምዘይኮነ ክበርሃልኩም ኣለዎ ማለት እዩ። ንስኹም ከምቲ ንስኩም ትርእይዎ ነገር ኣይኮነ ምናልባት ከምቲ ዝበልክዎ ኣብቲ ትግራይ ዘሎ ሙስሊም ሕብረተሰብ ወይ ድማ ኣብቲ ትግራይ ዘሎ ቀቢላታት ከምኡ ጌርኩም ትርእይዎ ከይትህልው ከምኡ እየ ዝግምት። ከምኡ ግን ኣይኮነን። ስለዚ ኣብ መሰሉ ዘይደራደር ኣብ ሃገሩ ዘይደራደር ኣብ ሃገራውነቱ ዘይደራደር ቀቢላታት እዩ። ምስትኡ ዘሎ ክርስትያን ሕብረተሰብ ከዓ ብክብርን ብፍቅርን ሓቢሩን
እህ ምህን እንዳተባሃለን እንዳተኸባበረን ዝነብር ሕብረተሰብ እዩ ኣብዚ ሰዓት እዚ ግን ብሰንኪ ናትኩም እቲ ሕማቕ ኣይደሎጂ ብሰንኪ እትናትኩም ሕማቕ ኣተሓሳስባ ግን ገለ ነገራት ኣሕዋትና በቲ ንስኩም ዝገብሩ ሓቂ መሲልዎም ምስቲ ሕብረተሰብ እውን ኣተፋኒንኩሞ ማለት እዩ ኣረሓሒኩሞ ኣብ ሓሳብ ፍልልያት ከም ዝገብር ገይርኩሞ ካልእ ነገር ፈጢሩ ካልእ ስትዎሽን ፈጢርኩም ኢሉ ሓቢሩ ዘለዎ ሽግራቱ ከይፈትሕ ሓቢሩ ከይቃለስ ብሓባር ከይቃለስ ናይ ሓባር ርዲት ናይ ሓባር ፀላኢ ኣለኒ ኢሉ ብሓባር ከይቃለስ መሰረቱ ፈላለኹሞ ማለት እዩ ስለዚ እቲ ብርሹ ፖለቲካ ናትኩም ከምዚ እዩ ዝመስል ካብዚ ግዳይ እዚ ክትወፅ እንተዘይክኢልኩም ንስኹም መሰረቱ ኣብ ኤርትራዊ ሕብረተሰብ ምእታው ጊደፍዎ ኣየድልየኩምን እዩ ነዚ ሕብረተሰብ እዚ ሰላም ሃብዎ ስለዚ ሓደ እቲ የሴፍ ገብሪ ሂወት ዝጠቐሳ ነገር እንታይ እያ እዞም ናይ መታሕቲ ሕብረተሰብ ኣይወፁን ኣብ ዓድዮም ዘለዉ ኢሉ ብጣዕሚ ዝሕፍር ነገር ማለት እዩ ተመሊስካ ምነብሳ ሕተታ ሓውና የሴፍ ገብሪ ሂወት ንስኻ ምውፃእኻ ሕጉስ እኳ ኣሎ ማለት ድዩ ኣነ ምውፅ ሕጉሳ ኮን ኣነ ካብ ዓደይ ምውፃእ እቲ ጅግና ዝበሃል ኣብ ዓዲ ዝስዋ እዩ እቲ ጅግና ዝበሃል ኣብ ዓዲ ፍትሒ ዘምፅ እዩ እቲ ጅግና ዝበሃል ካብ ዓዲ ከይወፅ ኣብ ዓዲ ስለመሰሉታ ዝበሃል ዝገብር እዩ ካብ ዓድኻ ወፅኢ ስለዝወፅእካ ጅግና ሓስባ እንተደለካ ነብስኻ ግን መሰረቱ ጌጋ መገድካ ዘለካ ማለት እዩ ሰብኣይ ዓዱን ሃገሩን ሰበይቱን ደቁን ገዲፉ ኣይሃድምን እዩ ኣይወፅን እዩ ሕማቓት ኮይና ግን ወፂና ንሶም ስለዘይወፅኹ ሕጉሰካ እዩ ዝግብኦም ፅባሕ ንግሆም ዝኾነ ለውጥ ተመፂ እውን ንሶም እዮም ነቲ ስርዓት ካኣልይዎ ዝኽእሉ እምበር ንስኻ ዓሰርተታት ኣሽሓት ማይላት ሰፊርካ ንስርዓት ኮንካ ንሓደ መምሕዳር ክትኣል ይትኽእልና ንናይ ሓደ ዞባ ታድባን ክትገበር ኣይትኽእልና ማለት እዩ ስለዚ ኣብ ዓዶም እዮም ዘለዉ ኣይወፅን እዮም ኢልካ ምስትንዓቕ ክሕጉሰካ እዩ ዝግብኦ ንሶም ዘይምውፅኦም ኣብ ዓዶም ምህላዎም ኣብዮም እዚ ኩሉ ተበቲኑ ዘሎ ብዓለም ምሉእ ተበቲኑ ዘሎ ኤርትራዊ መንእሰይ ኣብ ዓዲ እንተዝህሉ ነይሩ ሹር ገለ ነገር ክፍታሕ ክመፅእ ምክኣለ ነይሩ ሃዲምና ስለዝሃደምና ነብስና ስለዝፈተና ግን ስለዝወፃና ግን መፍተት እቲ ስርዓት ኮይኑ እትኩሉ ነገር ማለት እዩ ስለዚ ኣይደኖ ብኸመይኹም ትርድዋ ንክርዳእን ይክእልኒ ማለት እዩ ስለዚ ሓፈሻዊ እቲ ፖለቲካ ሕወሓት ተኺልዎ ዝኽእለ ፖለቲካ ሓደ ኣይደኖው መሰረቱ ከምቲ ዓንተበይ ዝገለፅክዎ ኣነ ዘይረዳእኒ ነገር ኣሎ ምክንያቱ ዝደረቐ ፖለቲካ እዩ ርእሶም ደሪቑ እዩ ካብ ዝደረቐ ርእስካ እንታይ ትፅበ ንሕራ ኢልካኒ ዝደረቐ ስነ ሓሳብ ኢካ ትፅበ ካብ ዝደረቐ ስነ ሓሳብ ክንታይ ትፅበ ዝደረቐ ስነ ሓሳብ ከዓ ዝደረቐ እንታይ ድባሃልካ ትፅበል ሓንቲ ፖዘቲቭ ነገር ኣይትፅበን ኢኻ ኩሉ ብተንኮል ብኣንነት ብትዕቢት ብትምክሕቲ ዝተላዓጠጠ ስነ ሓሳብ ፅቡቕ መንገዲ ወይ ፅቡቕ ፖለቲካ ክስራሕ ኣይክእልን ኣብ መወዳእታ ከዓ ብረት እምበር ፒሮውን ክልዕል ኣይክእልን ብረት ከዓ ኢሎም ሕወሓት ማለት እዩ ስለዚ ዓቕሙ እውን የለን ዝደረቀ ርእሲ ብረት እምበር ፒሮውን ክልዕል ኣይክእልን ባዕሉ እውን ደብረፅዮን ነጊርኩም እዩ እቲ ካልእ ምዕራይ ኣብና ዘሎ እምበር ብረት ምትኳስ መወል ሓንቲ ዘለማምደና ነገር ኣይኮነ ንፈልጦ ኢና ንዓና ዝነግረና ሰብ የለን ኢልኩም ካልእ ግን ከመይ ጌርካ ክትዕርሞ ዝደረቀ ስነ ሓሳብ ሒዝካ ዝደረቀ ስነ ሓሳብ ሒዝካ ስካል ከመይ ጌርካ ክትዕሪ ክትዕሪ ትኽእልና ንኸዕር ንዘዕር ንኸይትህብ ከዓ ባዕልካ ብካልእ ዋል ሓንቲ ባህል ትገብሮ ነገር የለን ማለት እዩ ብካልእ ክትመሓድር ኣይትደልን ኢኻ ብጀካ ክተመሓድር ኣይትደልን ብጀካ ክትምራሕ ኣይትደልን እዚ እኳ ኣይትፀገም ስለዚ ናቱ ተረፍ ናቱ እንታይ ዝበሃል ፅውፅዋይ እዚ ሕጂ ኣብ ልዕሊ ሙስሊም ሕብረተሰብ ዝግበር ዘሎ ፕሮፓጋንዳ መሰረቱ ደው እንተደኣ ኢሉ ፅቡቕ ደው ተቢልኩምሞ ፅቡቕ ንሕና ኣብ ትግራይ ዝፍፀም ዘለን ኣብ ትግራይ ወዲዱ ዘለን ሕጉሳት ኣይኮንና ፈቲኹም ፀሊኹም ከምቲ ንስኹም ብተንኮልን ብኣንነትን ብታ ዝበሃል ብፅልን ዝተባዕተ ከምኡ ይኮነን ተባዒቱ ርእስና ንሕና እቲ ኣብ ትግራይ ዘሎ መሰረቱ ቁኑዕ ኣይኮነን ዋላቲ ኣብ ሕማቕ ወዲቑ ዘሎ ትግራይ ሕብረተሰብ ብ ሕጉስ ሕብረተሰብ የብልና ብዙሕ ሕጎስ ሙስሊሙን የለን ብዙሕ ሕጎስ ክርስትያን ኤርትራዊ የለን ናልባት ሓደ ክልተ ስምዒታውያን ክህሉ ይኽእል እዮም ሓፈሻዊ ንሕዳሪኢካ ግን በቲ ኣብ ትግራይ ወርዱ ዘሎ ግን ንሕና ከም ሕብረተሰብ መሰረቱ ሕጉሳት ኣይኮናን ማለት እዩ ስለዚ ንገብሮ ነገር ስለ ዘለ ግን ኢድናን እግራን ጠሪብና ፅቁኢልና ሳይለንት ማጆሪቲ ኮይና ኣለና ማለት እዩ ስለዚ እዚ ከምዚ ምባልና ንድሕርዳ ጌጋ ዝርዳእኩ እንተልዩ ግን ወይ ሆሆ ክንብል ዋ ሓንቲ ትርጉም የብሉ ሆሆ ክንብል ኣይንኽእልና ሰላምን ፍቕርን የውርደሎም ናብ ንቡር ይመለስ ኢልና ኢና ፀሎት ንገብረሎም ስለዚ እንተደኣ ክኢልኩም እውን ነቲ ኣብ ውሽጢ ክልተ ነጥቢ ገለ ሚልዮን ሰባት ክልተ ነጥቢ ገለ ሚልዮን ሰባት ኣብ ናይ ሓደጋ ናይ ጥሜት ሓደጋ ንፀለልዎም ዘሎ ነዚኦም ክትጓየይ ዝግባእኩም እምበር መሊስኩም ፅሊእ ክትፅሕትሩ መሊስኩም ፅሊእ ክትነዝሑ
መሊስኩም ካልእ ዓይነት ታይባል ክተብዝሑ ኣይግባኣኩም እዩ። እቲ ነገር ተፈፂምሎ ዝተፈፀመ ነገር ከመይ ገር ናብ ሰላም ይምለስ፣ እቲ ብሓደጋ ጥሜት ዘፀላሉ ዘሎ ህዝብኩም ከመይ ጌርኩም ላዕሊ ታሕቲ ትብሉ፣ ኣብዚኢኹም ክትሰርሑ ዝግባኣኩም ምበር ማለት እዩ። ነዚ ዋላ ሓንቲ ሽግር ዘለዎ ኣይኮነ ዘይትሰርሑ ማለት ኣይኮነ፣ ዝሰርሑ ሰባት ኣለኹም፣ ብጣዕሚ ንፉዓት ሰባት ኣለኹም። ግን እቶም ኣብ ፅሊ ተሸሚምኩም ዘለኹም ሰባት ግን ካብ ፅሊ ውፁ፣ ካብ ፅሊ ዝመፅእ ነገር የለን። ዝመፅእ እውን መሰረቱ ፅቡቅ ክኸውን ኣይክእልን። ንሓገዝ ዋላ ሓንቲ ሽግር ዘለዎ ኣይኮነን። ንሂማኒቲ ብሂማኒቲ ዓይነት ሪኢኻ ሰብኣዊ መሰላት ሰብኣዊ ሓገዛት ክትገብር ሽግር ዘለዎ ኣነ እንተልኒ ነቲ ኣብ ትግራይ ዘሎ ብጥሜት ኣንፃላልዎ ዘሎ ሕብረተሰብ እንተሓጎስኩ ዋላ ሓንቲ ሽግር ዘለዎ ይኮነ። ሰብን ረብን ሕጎስ ኣለ ፅባሕ ኣጅሪ ይረክብ። ስለዚ ከምዚኦም ዓይነት ሰባት ኤርትራውያን እንተልኹምን ዋላ ሓንፀ እንተልኩም ሃቡ ሓግዙ፣ ሽግር ዘለዎ ይኮነ። ኣይኮነ ንሕና ጎረባብትና ብጥሜት ክመውት ዓለም ምሉእ እውን ብኦም ታ ድባህ ትገብር ኣላ ማለት እቲ ኸፊኡ ዘሎ ግን ፅልኢ ምንዛሕ እቲ ኸፊኡ ዘሎ ግን እቲ ቅርሕንቲ ኣብቲ ሕብረተሰብ እንዳምፃእኻ ምንዛሕ እዩ። ነዚ ሙስሊም ሕብረተሰብ ብፍላይ ኣታክ እንዳገበርካ ዝግበር ነገር መሰረቱ ረብሓ ደይኮንኩም ትሽምቱ ዘለኹም ፅሊኢኹም ትሽምቱ ዘለኹም ካብዚ ክትግለሉ ኣለኩም፣ ካብዚ ክትወፅ ክትክእሉ ኣለኩም፣ ክብረት ክህልወኩም ክኽእል ኣለዎ። ስለዚ እቲ ቅድሚ ሕጂ ዝገበርኩምዎ ነገር ልብና ኣቕሒርኩም መፀኒሑ ነቲ ሕብረተሰብ ብፍላይ ነቲ ቀቢላ ኣብ ኤርትራ ዘሎ ቀቢላ ኣቕሒርኩም መፀኒሕኩም ኣብቲ ጉዳይ እዚ ከዓ ኩሉ ሳይለንት ማጆሪቲ ከምዝኾን ጌርኩምሞ። ስለዚ እቲ ዝዘራእኹምኹም ተዓፅዱ ዘለኹም ንምንታይ ስቕ ኢሎም ንምንታይ ከምዚ ዘይብሉ ንምንታይ ኖ ከመይ ገይሮም ክብሉ። እቲ ትገብርዎ ዝነበርኩም ቀሊል ነገር ኣይኮነን። እቲ ትገብርዎ ዝነበርኩም ኣብ ልዕሊ ኤርትራውነት መንነት ንክሕከኽ ዳውን ንክኸውን ብታሪክ ናይ ኤርትራ ክትሓፍር ብታሪክ ናይ ትግራይ ክትኮርዕ ትገብርዎ ዝነበርኩም ጎስጓሳት ኣብ ህዝቢ ኤርትራ ቀሊል ነገር በሰል ኣይኮንኩም ገዲፍኩም። ቀሊል ነገር ኣይኮነን ነይሩ እዚ ጉዳይ እዚ ከዓ ሕጂ ከዓ ህዝቢ ኤርትራ ከዓ ኩሉ ሳይለንት ታይ ድባሃል ከምዝኸውን ገይሩ ማለት እዩ። ስለዚ ተመሊስኩም ሕጂ ከዓ ስለምንታይ እዮም ስቕታ መሪፆም ኢልኩም ከዓ እንደገና ተባሃል ጨጉራፍስ በዕላ ወቂዓ በዕላ ተዉ ከምዝበሃል ማለት እዩ። ስለዚ ናይ ኣተሓሳስባ ፀገም ኩሉ ይኽእል እዩ። ካብ ዓሌታውነትን ካብ ሃይማኖትናውነትን ግን መሰረቱ ዝርባሕ ነገር ስለዘየለ ፅባሕ እውን ዝሓሸ ሂወት ክንፈጥር ንሕርኣ ኮይና ከም ጎረባብቲ መጠን ካብዚ ጉዳይ እዚ መሰረቱ ክትእለዩ ክትቁል ኣለኩም ማለት እዩ። ካብዚ ጉዳይ እዚ ክሳብ ዘይተኣለኹም ግን ዝሓሸ ባይታ ክፍጠር ኣይክእልን እዩ። ስለዚ ደቄረይ ናይ ብሓቂ ሕጂ እውን እዚ ጉዳይ እዚ ኣስላምና ክስታይና ክስታናይና ብምልእና ብሓደ ታልባል ጌርና ክንሪኦ ክንክእል ኣለና። ንሙስሊም ሕብረተሰብ ጥራይ ዝውክል ነገራ ወይ ድማ ንዑ ጥራይ ዝምልከት ኣይኮነ ንኩሉ ዝምልከት እዩ። ወዲ ናራ እቲ ይፅረፍ ንሕር ኣልዩ እዞም ደቂ ናራ እዚኦም እዞም ደቂ ጥባሕ ዝፅረፉ እንተልዮም እዞም ደቂ መታሕቲ ይፅረፉ እንተልዮም ብምልኦም ህዝቢ ኤርትራ ትፀርፍ ከም ዘለካ ጌርካ ክትወስዶ ክትክል ኣለካ። ወላ እቲ ኤርትራዊ ማለት ካብ ራስ ቄሳር ክሳብ ራስ ድመር ሓደ ኤርትራዊ ክትንከፍ ኣይደልየን ኣነ። ኣስላማ ይኹን ክስታናይ ብዘይገድስ ስለዚ ኤርትራዊ ብኤርትራውነቱ ይኮርዕ፣ ብኤርትራውነቱ ከዓ እቲ ኩሉ ነገር ብኤርትራውነቱ ይርአ ማለት እዩ። ስለዚ እዚ ኣብ መንጎ ክርስትያንን ሙስሊም ሕብረተሰብን ዝግበር ዘሎ ናይ ምትፍናን ናይ ዘይምጥር ናይ ምጥርጣር ናይ ዘይምትእማን ዝግበር ዘሎ ሕጂ እውን እዚ ጉዳይ እዚ ህዝቢ ኤርትራ ቆቢልካ ክትሓስበሉ ይግባእካ። ኣስላም ስለ ዝተፀረፉ እቲ ክርስትያን ሕብረተሰብ ሱቕ ኢሉ ክርኢ የብሉን። እዚ ጉዳይ እዚ ዓገብ ክበሃሉ ክኽእል ኣለዎ መርኮማንቶም ክርስትያን ኣሕዋትና ኣብ ልዕሊ ሙስሊም ሕብረተሰብ ዝግበር ዘሎ መሰረቱ ንኹኑነ ኢና ኢልኩም ሓገብ ክትብሎ ክትክእሉ ኣለኩም፣ ክትወፁ ክትክእሉ ኣለኩም፣ ክትዛረቡ ክትክእሉ ኣለኩም። እዚ እቲ ምክብባር ናይ ኤርትራዊ ዝበሃል ንሓደ ሕብረተሰብ እንዳተጠቀ ንድሕርዳ ኣይምልከተንን ኢልካ ንድሕርዳ ስቕ ትብል ኮይንካ ግን መሰረቱ እቲ ናትካ ወገን እቲ ኣካልካ እውን ስብሓን ጎ ካልእ ቅርሕንቲ ወይ ድማ ካልእ ኣተሓሳስባ እዩ ዝፈጥር። እዚ ከምዚ ንክንከውን እዮም ከዓ ዝሰርሑልና ዘለዎ ወይ ፅበይና ዘለዎ ንሶም ማለት እዩ። ስለዚ ደቂረ እዚ ጉዳይ እዚ ቀሊል ነገር ኣይኮነን። ተጋርዞም ኣክቲቪስት እውን ብሓቂ ብሕጂ እውን ቆቢልኩም ረኣይዎ እንታይ ዓይነት እዚ ኣብዚ ኣውዲቆኩም ዘሎ ነገራት እውን እንታይ እዩ ኣብዚ ውዲቆና ዘሎ ነገራት ኢልኩም እውን ክትሓስቡ ይግባእኩም። ኣይኮነን ግን ብቀቢላን ብሃይማኖትን እንዳገበርኩም ትገብርዎ ዘለኹም መጥቃዕቲ መሰረቱ ከም ኤርትራውያን ንኹንኖ ኣለና። ብሕጂ ከምኡ ከይቅፅል ግን ንላበወኩም ኣለና። ሓደ መጀመርታ ክትፈልጥዎ ዘለኩም እቲ ሙስሊም ትብልዎ ዘለኹም ብትግርኛ ወይ ድማ ብትግርኛ ሙስሊም ትብሉ ትፅሕፍዎ ዘለኹም እትዛረብዎ ዘለኹም ብዓር እንተዝኸውን ነይሩ ናይ ባሃቂ እመንኒ እዞም ሕጂ ዓሰርተታት ኣሽሓት ተጋሩ ዕቂቦምልኩም ዘለዉ ሱዳናውያን ንባዕሎም
እቶም ህዝቢ ንባዕሎም ኩማንስኒ ኣብ ልዕሎኹም እንታይ ዓይነት ቅርሕ እንትመፈጠሩ እዚ ክትሓስቦ ይግባእኩም። ብዓርም ተዝኹም ዝትገብርዎ ዘለኹም ነገራት ናብ ሓቂ ብጣዕሚ ከቢድ እዩ። ምክንያቱ ሃይማኖት ኣልዒልካ ኣይፅረፍን እዩ። ሃይማኖት ኣልዒልካ ዝኾነ ነገር ታይባሃል ትገብርና ንውልቀ ሰባትኩም ክትባሃል ትገብሩ ማለት እዩ። ሓደ ውልቀ ሰብ ዝገበሮ ብመልክዕ ሃይማኖት ትሪኦ እንድሕር ኣለካ ኮንካ ግን ኣብ ዓለም ምሉእ ዘሎ እቲ 3 ነጥቢ ገለ ቢልዮን ህዝቢ ኢኻ ትውክል ዘለካ። ስለዚ እዚ ጉዳይ እዚ መሰረቱ ቁኑዕ ኣይኮነን። መቐፀልታ ናይቲ ዝሓለፈ ዓመታት እዩ እዚ ሕጂ ዝረአ ዘሎ። ደው ንድሕርዳ ዘበልኩሞ ግን ንሕና ከም ኤርትራውያን እውን ናብ ሓቂ እቲ ዝግበር ከምዚ እናወፃና ኢና እንታይ ባና ገበርና መሰረቱ ሱቅ ክንብል ኣይንኽእልና ማለት። ስለዚ ትስቕታ እውን ከምዚ ልቦና ጌርኩም ተይኮንኩም ከም ዕሽነት ስለትወስድዎ ብጣዕሚ ከቢድ እዩ ማለት እዩ። ስቕ ዝብል ሰብ ስለምንታይ ስቕ ኢሉ ዘሎ ኢልካ ንልቦኑ እታ ባህር ትገብሮ ኢካ ትኽእል እምበር ከም ዓሻ ቆፂርካ ኣብ ልዕሊኡ ፅባሕ ፅባሕ ዝተፈላለዩ ዓይነት ዳምፃኻ ኣታክት ምግባር ወይ ምጥቃዕ ፅቡቅ ነገር ኣይኮነ። ስለዚ ነዚ ህብረተሰብ እዚ ሕጂ እውን ሰላምን ፍቅርን ንዝመፅእ ንድሕራ ክትዘሩ ኣለኹም ክትሓስቡ እንተ ኣለኹም ኮይንኩም ብሕጂ እውን ዝካየድ ዘሎ ጎስጓሳት ዋላቶም ተጋሩ እውን ዓገብ ክትብሎ ክትክእሉ ኣለኩም። ተጋሩ ንባዕሎም ኣብ ሰዓት እዚቶም ኣክቲቪስት ናይ ተጋሩ ከምዚ ዓይነት ፅሊ ዝፈጥሩ ዘለዉ ዋላ ነቶም ኣብ ትግራይ ዘለዎ ሙስሊም ከ እንታይ ይብሉና ኣይትብሉኒም ቁሩብ ንዕኦም ቦም ከ ክትሓስቡ ትኽእሉ ከመይ ዓይነት ኣተሓሳስባ እዩ ዘሎ ኣይደኖ ኣነ ክርዳእኒ ይክእልኒ። ስለዚ ሃይንተልኩምኒ ዕድል ክበኩም እየ ዘለኩም ርእተታት ዘለኩም ሓሳባት ክተፍስሱ ብታይ ድበሃል ሓደሓደ ፀሓፍለ ብመሰንጀር ክድውለልኩም ይኽእል እየ ማለት እዩ ዘለኩም ርእተታት ክተፍስሱ ማለት እዩ። ስለዚ እዚ ጉዳይ እዚ ግን ንሕና ብሸለልትነት ዝሕለፍ ነገር ኣይኮነን። ንሕና ብዕቱብ ክንሕዞ ኢና እች ኤቭሪቲንግ እንታይ ይግበር ኣሎ እንዳወፃና እውን ክንዘራረበሉ ኢና ምስ ህዝብና። ምክንያቱ እዚ ብልዕላን ዝተገብረን ዝግበር ፀንሐን ዝግበር ዘሎን መሰረቱ ፍትሓዊ ስለ ዘይኮነ ማለት እዩ ሓደገኛ ከዓ ስለ ዝኾነ ማለት እዩ። ስለዚ እዚ ተኸባቢሩ ዝነብር ዘሎ ህዝቢ ኤርትራ ኣብ መንጎም ኣትኹም ፋሕፋሕ ከተብልዎ እንታይ ባህላ ትግበሩ ጉዳይኩም ኣለኩም ጉዳይና ኣለና ጎብ ጉዳይና ኣለና። ስለዚ ናይ ብሓቂ ብጣዕሚ ዝሕዝን እዚ ዝግበር ዘሎ ናይ በዓል ትግራይ ሜድያ ሃውስ ብሕጂ እውን እንተሓሲብኩም ንፅቡቅ እዩ ረጊኢኹም እንታይ እቲ ዝግበር ዘሎ እንታይ ዓይነት ፅልዋታት ከምፅእ ይኽእል ስምዒታትካ ዝበለካ ጥራይ ኮንካ ናብ ደቂ ሰባት ኣድባሃል ትገብር ስምዒታትካ ገቲኢኻ ከምቲ ስምዒት ናትካ ዘለካ ስምዒት ናይ ደቂ ሰባት እውን ከምኡ ዓይነት ስምዒት ክፈጥር ይኽእል ኢልካ ስምዒት ናይ ደቂ ሰባት ምሕላውኩ ኣገዳሲ እዩ። እንታይ ክፈጥር ይኽእል ኣይኮነን ንሙስሊም ሕብረተሰብ ብምሉእ ስ ይብለኩም ኣለዉ ዋላ ን1ሰርተ ሰብ ንድሕር ኣታክ ትገብር ተኮንካ እቶም 1ሰርተ ሰብ ፅባሕ ንጎ 1ሰርተ ሰብ ወሊዶም ክሓድር እዮም 20 ኮን እዮም እቶም 20 ክምፅኦም 40 ኮን እዮም ከምኡ እንዳበሉ ፀላእቲ ኢኻ ተብዝሕ ማለት እዩ። ስለዚ መሰረቱ እዚ ጉዳይ እዚ ቀሊል ነገር ኣይኮነን ብቀሊል ዝርአ ነገር ኣይኮነን ማለት እዩ። ያ ስለዚ ደቂረይ ንሕና ጉዳይና ኣለና ውሽጣዊ ጉዳይና ኣለና ዘይተዓረየ ጉዳይ ኣለና። ስለዚ እዞም ከምዚኦም ዓይነት ሰባት ኣብ መንጎና ኣትዮም ፋሕፋሕ ከብሉና ታድባ ዝገብሩ ዘለዉ ብዕቱብ ክንነቕሓሎም ክንክእል ኣለና ሕጂ እውን ምክንያቱ እዚ ጉዳይ እዚ ንዓና ዘርብሕ ነገር ኣይኮነን። ንሕና ሓደ ፀላ እዩ ዘለና እቲ ፀላ ካብ ኤርትራ ዘሎ ስርዓት ንሕና ብጀካ ኣብቲ ኤርትራ ዘሎ ስርዓት ካልእ ወላ ሓንቲ ንሕና ካልእ ፀላ የብለን ነንሕድሕድና እውን ተፃሊና ይንፈልጥ ኢና ኣይግረንኩም ነንሕድሕድና ኩሉ ነገርቲ ንነብሮ ዝነበርና ልዕለይ ዝፈልጦ ክህሉ ይክእልኒ ኣብ ኤርትራ እንታይ ዓይነት ንነብር ነረ ምስትዮም ክርስትያን ሕብረተሰብ ምስትዮም ክርስትያን ኣሕዋተይን ዕሩክተይን እንታይ ዓይነት ኣነባብራ ይነብር ነረ እዚ ንዓይ ልዕለይ ዝነግረኒ ወይ ድማ ልዕለይ ይፈልጦ የ ዝብል ሰብ እንተልዩ ሓሳዊ ጥራይ ስለዚ ሽግር ሃሊና ይፈልጥኒ እቲ ሓደ ሽግርና እቲ ኣብ ዓዲ ዘሎ ስርዓት እዩ። ስለዚ ነዚ ምኳኑ ኣሚንኩም ኣብ ጉዳና ይትእተዉ ነዚ ምዃኑ ኣሚንኩም ኤርትራዊ ሕብረተሰብ ከምዚ ዓይነት ሂወት ከም ዘለዎን ከም ዘሕለፈን ኣሚንኩም ኣብ ጉዳይና ኣይትእተዉ። ስለዚ እቲ ሳዕብን እቲ ሕጂ ኩሉ ዝግበር ዘሎ ሳዕብን ፍኮርስ በቲ ስርዓት እዩ ግን ሓፈሻዊ ግን ንሕና ብጀካ እቲ ስርዓት ካልእ ፀላእ ስለ ዘይብልና ኩሉ እንትናና ንስለ ኤርትራ ኢልና ንሓስብ ሰባት ኢና ንስለ ባሕራ ንስለ ምድራ ኩሉ ንስለ ኤርትራ ሓሲብና ንክእል ዘለና ሰባት ኢና። ስለዚ ኣብ መንጎና ኣትኹም ግን ፋሕፋሕ ክተብሉና ኣይትፈትኑ። ስለዚ እዚ መሰረቱ ቅድሚ ሕጂ ፈሽልኩም ሕጂ እውን ክትፈሽሉ ኢኹም ብሕጂ እውን ዘፍሽለኩም ነገር ኣይትግበሩ። ንሕና እውን ከም ሰባት ምሳኹም ሓቢርና ክንሰርሕ ፅባሕ ንጎ ንድሕራ ኮይና ሓደ ፖዘቲቭ ዝኾነ ነገር ሓምፂኢኹም ነጥብታት እንዳምፃኹም ነቲ ከባቢ ሕብረተሰብ
ፍቕሪ ዝዘርእ ነገራት እንዳምፅኹም ዳ ክትኮልለኩም በር ፅሊ እነዛሕኩም እንዳዘራእኩም እንትኸዱ ነገራት መሰረቱ ቅቡል ኣይኮነን ማለት እዩ። ስለዚ እሙን ክትብለልከ ካልኦት ሃይ እንተኢልኩምኒ ብመሰንጀር ወይ ድማ ሓደሓደ እንተፅሒፍኩም ለይ ክድውለልኩም ይኽእል እየ። ደቂ ረ ሃሎ፣ ሰላም ዓለይኩም። ሰላም ድ ከመይ ምነ ሰላም ሰላም ክሳኸ ጣዕሚ ይሰምዑ ከለዎ ምነ ኣዚዝኩም ትኮዱ ኣክቲቪስቲ ንህዝቢ ኤርትራ ንምብትታን ብቋንቋ ምፅእ መፅኹም ቋንቋ
تبرينيان مخفائلكم لا لا أمنة إيطرا يلن تقرين حزيان لايكم لا لا أمنة إيطرا مزنت العالم كله إيطرا خاء تقرينيان أي تقرين تفي أمارتك تقرينيان إيطرا تفي أمارتكم قام قاعد تتفق أيكم من دوار عرش بزعل تقام خفت أوز كله سعروا بتوز ما بك مالك دست تفي شحان تفي تبرينيكم وقت تفي نخلو من سمعناكم إيطرا ودست أي وصل شحان يوصل انت وصل للمالي تتمارس تقبريك مالك تتمارس قبر على عدنا أنسنا أخواتنا نديتنا بحما أقاس صحب قاسة سوام قولون نبرتهم من فنجانهم في طرف قوز دقلهم كل جزي زرع خيا حتى عاتل نحن أولي اللي بسأل ينقف فقلس لزرنا بدون دمو نزارب قابل مثل زبوبر وقدم بقابل عين تكنينا عين لينا نشلين بدينا بقى بحد مثل بطينا دم نبي إحزمنا دم نبي عنا ديثاتنا كندي طولنا وطأ زخون أخواتنا بصرفهم يلواني سلم تاريخنا فهم تاريخ عم بقى تغيروا وتنهار تاريخ كنت نحن نقول رخ أني قبل تغيروا حجي عبي كم عرب ودير في يوم دزار أبو زر بس كل دخان يسمع زبون بن نحن إيطرافن سقط حتى دير خمنا إخواتنا جيرمو ولا إيطرافن جيرم منا نزار أبو نأمن لنا جروني لنا إذا نحن ما لفتي كبرت معي سلام هذي إيطرا بخي ما نحن مخلي لحن نسلم منا إلكم تزار أبو لهم كأ هذي نسلم منا حما جير خليني حما قبل كأي أيدين نستخدم جيل علامات لازم لكم هذي إيطرا أوكي هزبي تقريني أخاف كلهم إحرامين تصعبنا نهزبي تكرسلنا نتعقيرنا نهزبي إسلمنا نكفئ مبارز قبار جلي هزبي إحرام دين بخم زعي فلالي نسخاكم ناكم بولتيكا رسخ بولتيكا سلم فلطو هزبي إحرام بخم زعي فلالي من أغلب كابت تستاني حاول فليكم خطط قعوان فتهر هموان في دليل حسن غلوكم هون كن دي موتن فلقي حسن كن دي تنقل مالي حسن كل قزيز حتى قدبات نا أخياتو فتك بتنقل تفهرة قدبات نا أخياتو فتك نا عوام يا حاتو فتك بس بيت لا انت جيرو وين زجيرو ما دبر زلم بس بيت لا بحبار يزكاس بس بيت لا حاجة بيها يكون زكال سلا بس بيت لا حاجة زوجة يكون زكال سلا بيت لا نفس كف بيت لا ويزكال سلا نحن نفس كف بيت لا زكال سلا لو بينو ده لا قرا يكون نحن حاجة مسك زلمو حاجة بيها زلمو وين فقال سلا با قتلوا منا حريدوا منا خلوا خلوا زي خلع كمان دي زارو زارو وين بس بيت لا ما عرفتم ده روسو خذني وكان بيت لا عسلامة ما عرفتن جاي بعد فيما قيلون كو قد صوص لسكالي لازي نفسه كب إيطراوي أكتيفيست قاع نازو قدايزي أسلامي طاقون كستاني طاقون واتيحا اختزارة قولون واتيحا نازو قدايزي ختم قطن كمزالة قاع بزكاة أمي الله ومات لازي نحن إيطراوين عبدا منك من برصابات يكونان مش هو عادم برهزة بتقالي أبوهم نحن فقالينا تا يكونان قل نقرنا تدولينا لكم بعد بعضكم نقرنا تدولينا لكم نعانا تلعيتنا هاد تقرأي أوس ميديا تقدمت على إن هزب إيطرا بفلاك أن يسلمنا زي ميديا زي أيامنا تبين حجون هزب أسلام أي أبقام تعاتي ويتعا فلا إذي دينا حيث نبر الله ويكم تزاره ونصادمي تبين قابلنا خلو عرزنا برين يحوح دي حاجوزنا أسلام رفتا من المزارة ونير ما أرضنا أوبين تبين أجل قد ناصر كبرين يبنينا نحن نحن ونقصة بكير فلذي بعلكم زقوبركم وبعلكم زفحركم وقداي بعلكم من هزب أتسلوت وتوغزلو من الله أقوم أشيفكم سبحانكو نتهز بإيطرا نمثل لي ويكال سبحانكو أسلامي تريد تتصلوا إجيكم كنت أربط حسر دلهم أسلامي تستاني بمعري سبحانكو كم بتكم تتفلت مالك حاجة إيطرا تستاني وقت مال أسلامي مجيرو مكم قويلكم نيركم ما حقوكم يؤمنون قتلي فزهر تستاني نيطرا وحاو أسلامي يد تصيد حاجة هنا قصص رزقنا كل هنا أسلامنا تستاني إيطرا وانتا تطاولنا نتزنا بره نيحو حتى مكتنا ينعمل وتفوتوا معنا. الذي سعيد الزرع زي حلقة نبدأ نقول إنه ما تصل النجار إلا نحط
ክንቃለሶ ዘለና ንሃገርና ንዓኣዊን ማዕርያ ክንቃለሰ እዩ ኣብ ሃይማኖትናን ኣብ ህዝብናን ዝመፅእ ዘረባ ንወልካ ንኹን ድሕር ንብለሉ ነገር የለን ማለት ህዝብና ክፅልም ህዝቢ ሰባት ተፈላለዩካ ኣይገዛእ እዩ ፖለቲካ ይፈልዎን ትግራዊ ፖለቲ ትግራዋይቲ ጎር ሕይቶንኮለኛ ምስለና ነይሩ እምበር ንነብሱ መጥፊኡ ከማና ይፈጠርና እዩ ይፈጠና ነሩ ክትኸውን ሃገር ንፍርቂ ሃገር ፈቲ ንፍርቂ ሕብረተሰብ ፈቲኻ ንፍርቂ ሕብረተሰብ ኣይፅላ እዩ ንሳቶም ድ ህዝቢ ኤርትራ ፍርቂ ፍርቂ መቃቂሎም እዮም ፖለቲ ተክሰሩ ኣሓሲ ግና ይኮነሎም ከምቲቐዲሞ ዝበልኮ ዝከኣትዎ ጉድጓት ንዕኦም ውሒጣቶም ማለት ንዓና ዝሓሰብዎ ማለት እ ኣጆኹም ኤርትራውያን ሕዋተይ ኩላትና በዝን ክንዲዝን ነዝኻ ፍረሉ ዘይኮነስ መሊስና ንበልካሉ ናይ ንሓቂ ስቕታና ንስቕታና ሰሪሐ ይፍራል ብፍላይ እቲ ህዝቢ ኣስላማይ ኤርትራዊ ልክዕ በቲ ብሕማቅ ተግባሮም ዝገብርዎ ነበሩ ኣብ ሚድኦም ዝነዝሕዎ ዝነበሩ ዘረባ ትዕዘብ ስለ ዝፀንሐ ኣብዚ ትማን ዘጋጠመ ከዓ ስቕ ኢሉ እዩ ስቕ ምባልካ ሃበን ምክንያቱ ኢዶ ኣኪቢ ይስቕ እዩ ምጥፎ ኣይበለ ዩንበሮ ኣይበ ሕጂ ከዓ እዚኦም ስባስቕ ኢሎም ብምንታይ ነክፉ ኣዮም ሕንቁ እንታይ ውፅእ ኣፍራ ትርፊ መሓነቁቶም ዝዛረብዎ ዘለዉ ዘረባ እዩ እንተቶም በዓል ደሲ ገብሪ ሂወት ዝበሃሉ ምሁራት ናይ ኢሎም ዝኣምኑ ንሃገሮምን ህዝቦምን ኣብኡ ከም ዝወዓለ ገይሩ ዝዛረብሉ ስብሓን ኮይኑ ንሳቶምን በቲ ህዝቢ እስላማ ይኹን በቲ ህዝቢ ኤርትራ ኹን ተሓተት እዩ ተሓተትዮም ብምልኦምቶም ህዝቢ ኤርትራ ብፍለይ ኤርትራውያን ኮይኖም ንህዝቢ ኤርትራ ኣሕሊፎም ዝዘለዉ ብብሄራት ብሃይማኖት እንዳፈላለዩ እሞ ከዓኒ ኣብቲ ጉዳይ ከም ዝወዓሉ ከም ዝረኣዩ ገይሮም ብሕማቅ ገበን ገይሮም ዝገልፅዎ ዘለዉ ናይ ባሓቂ ፅባሕ ንኮ ኣቅድሚ ህዝቦምን ሃገሮም ክሓፍሩ እዮም ማለት ብሽም ይቕዋቶምን ብሽም ህዝቦምን ብሽም ዘይግኦምኒ እዮም ንካልእ ሃገር ኩዕቢ ንሃገሮም ብዝምስሱ ዘሎ ስለዚ ናይ ባሓቂ ትሕዝኒ እሞ ተካተትኹም ክሎም እየ ዝኮኑ ንሕና ግን ኤርትራውያን በዝን ክንዝንፍለየሉ ነገር የለን ኣስላምና ክስተናን ብመፀን ክንምኩተኢና ንዝመፀና ክንከላኸለኢና ሕጂ እውን ካብ ናይ ቀደም ክፈሽልኩም ኹም ክተርፍ ክብሎም እየ ዝፈት ስዒደ ዘረባ ዝሕርካ ይቀሬታ ዓሚንያና ዘለኩት ዕምብ ብዙሕ ግዜ ቀቲዳልካ ማለት እዩ ኣጀና እዚ ከዓ ብትምዓት ክንሕዞ ኣለና እየ ዝብል ማለት እዩ ያ ፅቡቅ ብጣዕሚ ፅቡቅ መግለፂ ኦምን ሓፍቴ ተንኪዩ ናይ ባዓኪ ብጣዕሚ ደ ዝብል ራእዩ ምን ያ ቁሩብ እታ ዝበላ ከስማዓኩም እየ ደቂ ረይ ቁሩብ እታ ኣብ ናይ ሰልጠነ ኣብታ ናይ ሰልጠነ ዝበላ ቁሩብ ከስማዓኩም እዮ ቪድዮ ኣላ እንታይ ዓይነት መልእኽቲ እዩ ኣመሓላለፉ እቲ ጋዜጠኛ ኣብ ትግራይ ሚድያ ሃውስ ዝዛረብ ማለት እዩ ስለዚ ንዓ ቁሩብ ከስማዓኩም እዩ ብጣዕሚ ዝሕዝነካ እዩ ይርዳኒ እዩ ብዙሓት ተጋሩ ሓሪቆም ውሽጦም ተቆጢዑ ክዛረቡ ክእል እዮም ባህርያዊ እዙ ወዲሰብ ክሓርቅ ከሎ ብዙሕ ነገር እዩ ዝዛረብ ግን መብዛሕትኡ ኣነ ክሰምዕ ከለኹ ናብ ሓሙሽተ ሽዱሽተ ሰባት ደውኢሉ ኣለኹ ተመሳሳሊ ዝኾነ ስቶሪ ሰሚዐ ኣለኹ እንታይ ይብሉ መብዛሕትኦም እቶም ጨካናት ጥባሕ ጥባሕ ዘለዎም ኣብ ገጾም ንኤርትራ ወታደራት ኮይኖም ጥባሕ ዘለዎም ኣብ ገጾም እዮም ካብኣ ናብኣስ እቶም ምልሻታት ኣለዉ ካ ናይ ኤርትራ ኣረክቶ ሰስኡን ኣለዉ ንሳቶም ይሕሹ ንሳቶም ይረርብልካ ቁሩብ ካብኣ ናብኣ ይብሉካ እቶም ጥባሕ ዘለዎም ግን ብጣዕሚ ጨካናት ክቐትሉካ ከለዎ እውን ስኢልካ ብጥይ ጥራይ ኣይኮነን ብተንዲኖ ገይሮም ይሃርሙካ ብንፀይቲ ገይሮም ይቐትሉካ ምስ ወደቅካ ሰባቢሮም እዮም ዝቐትሉካ ጨካናት እዮም ንቐሺ ንገለ ዝበሃል ነገር የለን ኣብ ዝኽርዎ ቦታ እዮም ዝቐትሉ ስለዚ እቶም ጥባሕ ዘለዎም እቶም ዝኸፍኡ ዝጨከኑ ምዃኖም ካብ 6-7 ሰባት ዝረኽብዎ ሓበሬታ የመለክት ስለዚ ኣብዚ ብዙሓት ኣክትራት እዮም ዘለዉ ኢሳያስ ኣፈወርቂ ኣሎ ኢሳያስ ኣፈወርቂ ከምቲ ዝበልናዮ ናይ ፅለይ ፕሮጀክት ክብል ድሕሪኡ ድማ ኣብ ቀርኒ ኣፍሪካ ወብለል ክኸውን ስለ ዝደሊ ትግራይ ዝበሃል ህዝቢ ትግራይ ዝበሃል እንተሃልዩ ድማ እሱ ክገዝእ ቀርና ንኢትዮጵያ ይኹን ንኸር ያ ከምዛ ዝሰማዕኹም ያ ደቂ ረይ ሰብዚ መጀመርታ ነቲ ንየሴፍ ገብሪ ሂወት ቃለመጠ ዝገበረሉ እውን እዚ ባዕሊ እዚ ጋዜጠኛ እዚ ኣብ ናይ ሰልጠነ መፅያ ከምዛ ትሰምዕዋ ዘለኹም ብጣዕሚ እቶም ጨካናት ዋላ ብጢ ጥራድ ኮንሲ ኣይደኖ ንክትገልፆ ዘፀግም ማለት እዩ ስለዚ እንታይ እዩ ዝድለ ዘሎ እንታይ ክግበር እዩ ዝድለ ዘሎ እንታይ እዩ ዝበሃል እንታይ ስለምንታይ እዩ ኣብዚ ኣብዚ ኩነታት እዚ ሞር ነቲ ምስሊ ሕብረተሰብ ኣታክ ዝግበር ዘሎ ያ ከምቲ ዝበልናዮ እዩ እስያስ ኣጠቂስዎ እስያስ ካብ ንዓና ንዓኻ ይቀርበካ ካብ ንዓናሲ ንዓኻ ይቀርበካ እስያስ ዘጥፈካ ዘሎ እስያስ ኣጥፊና እስያስ ካ የጥፈካ ስለዚ ተሓታት ንስ እዩ ንዕኡ ጥራይካ ተሓተ ትኽእል ንወታደር ናይ ኤርትራ እውን ኣይኮነን ዝሕተት ዝጉዳይ እዚ ማለት ዋላ ከምቲ ዝብሎ ዘለ ዋላ እንተወዓሎምን ማለት እዩ
ስለዚ ሓፈሻዊ ግን እዚ ጉዳይ እዚ ብጣዕሚ ከቢድ ነገር እዩ። ሕጂ ዝነቐለ ኣይኮነን ካብ መጀመርታ እውን ሕወሓት ኢለኩም ያነ ካብ መጀመርታ ምስ ኢትዮጵ ምስ ኤርትራ ኩናት ድሕሪ ኩናት ናይ ኤርትራን ናይ ኢትዮጵያን ሰብ ከዓ እውን ዝወሰድዎ እስትራቴጂ እንታይ እዩ ነይሩ ንሕራ ኢልና ንህዝቢ ኤርትራ ደጊም ብኩናት ኣይኮናን ተሕርባን ገብራ ንኤርትራ ፋሕፋሕ ነብላ ብዓቕሚ ሰባን ብቁጠባን ኢና ኢሎም ተዛሪቦም መራሕቲ ሕወሓት ኣብቲ ሽዑ እዋን ማለት እዩ። ስለዚ እንታይ ማለት እዩ ሕጂ ንዓቕሚ ሰባ ፋሕፋሕ ክንብላ ኢና ማለት ከምታ ዝተርባ ዝገብሮ ካብቲ ውሽጢ ኤርትራ ነቲ መንእሰይ ጓሕጉሕካ ከም ጌርካ ተውፅኦ እዚ ከዓ ሰሪሖምሉ እዮም። ስለዚ ኣብ መወዳእታ ሰብ ዘይብላ ዓዲ ተትርፋ በቃ እቲ ድሌታታ ትገብር ማለት እዩ። ስለዚ ከምዚኦም ሓሲቦም ነይሮም ኩሉ ግዜ ተንኮል ንድሕራ ትሓስብ ኮንካ ግን ናብ ርእስኻ ትግልበጠካ ብሓቂ ንድሕራ ርኢና እውን መራሕቲ ሕወሓት ንስርዓት እስያስ ክኣልይዎ ድሌታት እንተዝብሎም እንተዝህሉ እንተዝነብሮም ነይሩ እዚ ኩሉ ካብ ኤርትራ ናብ ትግራይ ዝኣተወ ነቲ ስርዓት ፀሊኡ ወይ ድማ ካብቲ ስርዓት እስያት ናብ ትግራይ ዝኣተወ ኣብ ክንዲ መለመኒ ማዓስከር ዝህብዎ መቃለሲ ማዓስከር ክህብዎ እዩ ዝግባእ ነይሩ። ግን እዚ ጉዳይ እዚ ግን ኣይገበርዎን። ስለዚ እንታይ እዩ ነይሩ እናቶም ሓሳባት ነቲ ህዝቢ ከመይ ጌርካ ፋሕፋሕ ተብሎ ጥራሕ እዩ። ኣብ ልዕሊ ህዝቢ ኤርትራ ፅቡቅ ትምኒትን ምኔቱ እንተዝብሎም እንተዝነብሮም ነይሩ ገለ ነገር እውን ክገብሩ ምክኣል ነገር እዞም ሰባ እዚኣትን ከምኡ ይኮነን ካብ መጀመርታ እውን ኣንፃር ህዝቢ ኤርትራ ዝተላዕሉ መራሕቲ እዮም ማለት እዩ። ስለዚ እዚ ወርሓንቲ ንሓፍረሉ ወይ ድማ እንታ ባህል ንገብረሉ ነገረና ምክንያቱ ኣብ ባይታ ዝነበረን ዘሎን እዩ ናቶም ተረፍ መረፍካ ሕጂ ከምዚ ንዕዘቦም ዘለና ይብሉን ኣለዉ ማለት። ስለዚ ኣብዚ ሕጂ እውን ህዝቢ ኤርትራ ከስተስተውዕል እዩ ዝግባእካ። ህዝቢ ኤርትራ ብሰዓት እውን ከተስተውዕል ይግባእካ። እዚ ጉዳይ እዚ ብሙስሊም ሕብረተሰብ ኣምሲሎም መፂኦሞ ዘለዉ ኩነታት ሕብሮም ቀይሮም እዚ ጉዳይ እዚ ንዓና ናይ ብሓቂ ናብ ምፍልላይ ናብ ምፍንጫልን ዘምርሕ ዳ እምበር ተድባሃል ኣይኮነን ማለት እዩ። ስለዚ ሓደ ምስሊ ኣኽበኩም ዋላ ትፈልጡ ኣብ እንትኾኑ ይኹም ሰለስተ ብዑር ነይሮም ሓደ ቀይሕ፣ ሓደ ፀሊም፣ ሓደ ፃዕዳ፣ ሓደ ከዓ ከምዚ ዓጓ ዓይነት ማለት እዩ። ስለዚ እዞም ኣብዑር ብጣዕሚ እዮም ዝፋቀሩ ነይሮም። ኣብዚ ዋዕሉ ውዒሎም ዝሓድሩላ ኩጀት ኣላ። ኣብዚ ዋዕሉ ውዒሎም ኣብታ ኩጀት መፂኦሞም ኣብ ምሕዳሮም ኣብ እዮም ዝመፁ። ሕጂ ኣብቲ ከባቢ ዝብኢ ይዝምቢ ነይሩ ማለት እዩ። እዞም ሰባት እዚኣቶም እዞም ኣብዑር እዚኣቶም ክድቁሱ እንከለዉ ናብ ኣርባዕትኡ መኣዝን ኮይኖም እዮም ዝድቁሱ ማለት እዩ። ተሓደ ንሰሜን፣ ተሓደ ንደቡብ፣ ተሓደ ንምዕራብ፣ ተሓደ ከዓ ንምምራቅ ማለት እዩ። ስለዚ እዚ ዝብኢ መእተዊ ብምጣምር መእተዊ ክረኽበሎም ኣይከኣለን። ስለዚ እንታይ ክምህዝ ኣለዎ? ገለ ነገር ክምህዝ ኣለዎ ማለት እዩ። ስለዚ ንመን ንረኽባ? ንውሃርያ። ንውሃርያ ምስ ረኸባ ውሃርያ ከምዚ ትፈልጥዋ ሓሳዊትን መዳናገሪትን ምኳና ኩሉ ዋላ ኣብዚ ናይ ፀዓዱ ናይ ፅውፅዋይ ከምኡ ዓይነት ምስ ረኸብና ስ ብጣዕሚ ገሪምኒኖ ሕጂ ይብላ ኣንቲ ውሃርያ ስምዕ ዶ ኣብዚ ኩርባ ዘለዉ ኣብ ዑርስኒ ክኣትዎም ደልየስ በቃ መእተው ስኢን ኣሎም። ስለዚ እንታይ ትተሓባበረኒ ይብላ። ሕጂ ውሃርያ ከዓ እንታይ ኢላ ተውባ ነዚኦም ዳ ፀገም የለን። ስለዚ ምክንያቱ ንሶም ንሳ ረብሓ ኣለዋ ነው። ስለዚ ነዚኦም ዳ ፀገም የለን ናባይ ጊደፎም ገለ ትብሎ በቃ በለ ክፅበየክ ገለም ስበላ ውሃርያ ሆየ ናብቲ ኩርባ ከይዳ ንርባዕትኦም ትረክቦም ማለት እዩ። እዚ ኣብ መንጎኹም ዘሎ ፍቅሪሲ ብጣዕሚ ደስ ክብል ኢላቶም ክንደይ ፍተወካይ በቃ እዚ ፍቅሪኹምሲ ብጣዕሚ ደስ ዝብል ፍቅሪ እዩ ዘለኩም እንተኾነ ግን ሓደ ስጋኣት ግን ኣለኒ ኣብ ልዕሊኹም ኢላቶም ይሄ እንታይ ዓይነት ስጋኣት እዩ ዘለኪ ይብልዎ ምናልባት እዚ ፃዕዳ ስኒ ብማዕዶ ከርእኩም ይኽእል እዩ። ፃዕዳ ስለዝኾነ ብማዕዶ ከርእኩም ስለዝኽእል ንሱ ግዳይ ክገብረኩም እዩ። ንሱ ንዕኡ እንተተኣልይዎ ብጣዕሚ ፅቡቅ ነይሩ በርካል ብጣዕሚ ፍቅሪኹም ብጣዕሚ ደስ ዝብል እዩ ገለ ትብሎም ማለት እዩ። እዞም ኣብዑር በቃ በታ ውኸርያ ዝበለቶም እዚ ፃዕዳ ብዕራይ ሓቀ በቃ እዚ ፃዕዳ ስለዝኾነ ብማዕዶ ፀላ ክፅውዓልና እዩ ገለ ኢሎም ነዚ ፃዕዳ ይኣልይዎ ማለት እዩ። ነዚ ፃዕዳ ምስ ኣልይዎ እቲ ዝብኢ ነዚ ፃዕዳ ይበልዖ። ስለዚ እታ ውኸርያ ከዓ ግድን ኣብኡ ተረፍ መረፍ ኣሎ። ስለዚ መፅያ እንደገና ካልኣይ ግዜ ሕጂ ብጣዕሚ ፅቡቅ ታድባሃል ኣለኩም ትብሎ ማለት እዩ። ፅቡቅ ኣለኹም ሕጂ ግን ሓደ ቁሩብ እዚ ቀይሕ ስኒ ንሱ ቁርብ ስክፍታታት ኣለኒ እምበር በቃ ብፍላይ ቶም ክልተስ ብጣዕሚ ኢኹም በቃ ክትነብሩ ኹም ገለ ትብሎም ማለት እዩ። ስለዚ እዞም ሰለስተ ከዓ ሽጣራታትን ጉርሕን ናይ እዛ ውኸርያ ኣይፈለጥዎን። ነዚ ቀይሕ እንደገና ስሒቦም ከዓ ካብኣቶም የባርርዎ። እዚ ቀይሕ እንደገና እዚ ዝብኢ ድራር ዝብኢ ይኸውን ይበልዖ ማለት እዩ። ሕጂ ክልተ ተሪፎም ክልተ ተሪፎም ሕጂ እቲ ኩሉ ብ4 መኣዝን ዝሕሎ ዝነበረ ታይ ከፊቱ ሃጓፍ ከፊቱ ማለት እዩ። ስለዚ እዚ ሃጓፍ ምስ ከፈተ ኦረዲ ዋል ሓንቲ ዝብኢ እቲ ዝደልዩ ዕላማ ገይሩ ነቶም ዝተረፉ ከዓ በቃ ብድሕሪቶም ብየማን ብፀጋም ታባል ገይሮም በዚ መሰረት እዞም ኣብዑር ብፅቡቅ ዝነብሩ ዝነበሩ ብፍቅሪ ዝነብሩ ዝነበሩ ናብ ኩሉ መኣዝናት
እንዳሓለው ዝነብሩ ዝነበሩ ብዑር ብሰንኪ ተንኮልን ሽርሕን ናይ ዛውኸርያ ፋሕፋሕ ኢሎም ግዳይ ናይ ዝፀላ ኮይኖም ማለት እዩ። ስለዚ ህዝቢ ኤርትራ ልክዕ ከምዚ እዩ ዝሕሎ መልክዕ ዘሎ ማለት እዩ። ስለዚ ሓደ ፀላ ከጥቃዕካ እንድሕራ ኮይኑ ከምዚ ዓይነት ሲስተም እዩ ዝጥቀም። ሓላይኻ መሲሉ እዚ ክሰን ከምዚ ዝመሰለ ንድሕራ ጠፊእኻ ባኻ እዚ ኮ ፀላኢኻ እዩ እዚ ንድሕራ ኣሊኻዮ ከምዚ ከምዚ እንዳበለ ነንሕድሕድካ ከም ዝባታተን እዩ ዝገብረካ። እንዳሓር ግን ረብሑ እዩ እምበር ረብሓ ናትካ ኣይገድሶን እዩ። ስለዚ ከምዚ ዓይነት ፀወታ ጌም እዮም ፀወቱ ዘለዎ ተጋሩ ኣይከኣልዎን። ግን ንህዝቢ ኤርትራ ግን ብከምዚ ዝግመት ህዝቢ ኣይኮነን ኣይፈለጥዎን። ህዝቢ ኤርትራ ክንደይ ተፈቲኑ ዝሰገረን ክንደይ ተፈቲኑ ዝመፀን ብሓዊ ዝተፈተነ ህዝቢ እዩ። ስለዚ ካብ ቀደም ካብ ኣርባዕታት ጀሚሩ ዝነበረ ፍቅሪ ናይ ኤርትራ መሰረቱ ብቀሊል ዘይግመትን ብሓዊ ተፈቲኑ ዝመፀን ህዝቢ ስለዝኮነ ነዚ ጉዳይ እዚ ተጋሩ መሰረቱ ስሒቶም ኣለዉ ማለት እዩ። ስለዚ ሕጂ እውን ህዝቢ ኤርትራ ንዝኾነ ኣስላማይ እንድሕራ ዝፀርፍ ክርኢኹም እቶም ክስታን ልክ ኣብ ጎድኒ ዶ ክትብሎ ክትክእሉ ኣለኩም። ነቲ ክርስትያን ክፀርፍ ዝመፀ ዝኾነ ወዲ ካልእ ዜጋ እቶም ምስሊም ኣሕዋትኩም እቶም ምስሊም ሕብረተሰብ ኣብ ጎድኒ ዶ ክትብሎ ክትክእሉ ኣለኩም። እዚኣ ምስ ንገብር ኢና ንሕና ከም ሕብረተሰብ ክንህሉን ክንቅፅል ንኽእል ማለት እዩ። ስለዚ እዚ ኢኻ ናይ ኣቦታትና ኣብ ፌደሬሽን ኣብ ግዜ ፌደሬሽን ተፈቲኑ ኣብ ግዜ ኣርባዕታት ተፈቲኑ ኣብ ስሳታት ተፈቲኑ ድሕሪኡ እውን ብዙሕ ሽረታት ተፈፂሙ። ስለዚ ድሕርና ፅነት እውን እንተኾነ ከምቲ ዝበልናዮ ኣብ 97 ጀሚርካ ማለት እዩ። ስለዚ ዝተፈላለዩ ዓይነት ሽርሕታት ዝመፅእ ስለዝኾነ ነዚ ጉዳይ እዚ ክንሓስበሎ ክንክእል ኣለና ማለት ኤርትራውያን ብፍላይ ከዓ ኤርትራውያን ነዚ ጉዳይ እዚ ናይ ብሓቂ ቀውልና ክንጥምቶ ኣለና። ኣነ ኣስላማይ ስለዝኾንኩ ጥራይ ኮንኩን ኣነ ኣስላማይ ንሕራት ተፀሪፉ ክወፅእ ዘለኒ እቲ ክሳኔ ሓወይ እውን ልክዕ ከስምዓካ ክእል ኣለዎ። ኣብ ልዕሊ እቲ ሙስሊም ሕብረተሰብካ እንድሕራ ዝኾነ መጥቃዕቲ ተፈፂሙ ልክ ኣብ ዝባንካ ከም ዝወደቐ ጌርካ ክትቁፅሎ ክትክእል ክትቆፅሮ ክትክእል ኣለካ። ነዚ ከዓ ዓገብልካ ትኩንኖ ማለት እዩ። ስለዚ እቲ ክርስትያን ሕብረተሰብ ከዓ ልክ ከምኡ ኣብ ልዕሊ ክርስትያን ሕብረተሰብ ብዝኾነ ነገር ንሕራ መፅኡ እቲ ሙስሊም ሕብረተሰብ ኣብ ጎድኒ ደው ኢሉ ልክ ከም ቃንዝ ክሪኦ ክእል ኣለዎ። እዚ ምስ ንገብር ኢና ንሕና ናይ ብሓቂ እቲ ናትና ሓድነትን ፍቅርን ክቅፅል ዝኽእል ማለት እዩ። ሃሎ ሰላም ዓለይኩም ኣማን ሓወ። ሰላም እዩ ሰላም እዩ ኣማን ሓወይ ሰላም ዲ ኣማኒ ኣማኒ ወላ ፅቡቅ ኣለና ሓይቢ ድምፂ ዘስማዕኸ ውን ብጣዕሚ ዘደምፁ እዩ። ብመጀመርታ ግን ንኩልኩም ኣብዚ ሜድያ ናይ ትዒድ ዘለኹም ሰላም ክብል ደሊ ንኩልኩም ኤርትራውያንን ፈተውቲ ኤርትራውያንን ፈተውቲ ሰላም ፍቅርን እውነትን ብዘይ ምፍላይ ብዘይ ዓሌትነት ፖዘቲቭ ሓሳብ ዘለኩም ሰባት ሰላም ክብል ደሊ። እቶም ሕማም ሓሚምኩም ዘለኹም ግን ሕማምኩም ፈውሰልኩም ክብል ደሊ። ኣነኦም ምሳኹም እንተለየ ከማኹም ምሕረት የውርደለ ብጣዕሚ ተሰሚዕኒ እየ ዝዛርብ ዘለኹ። እቲ ቁስሊ ገና ከይሓወየ ህዝቢ ትግራይ ተበዲሉ ብሰንኪ ፖለቲካዊ ኣካይዳ ህወሓት ክኸውን ይኽእል ብሰንኪ ፖለቲካዊ ደመኛ ህዝቢ ኤርትራን ህዝቢ ቀርኒ ኣፍሪካን ኢሳያስ ኣፈወርቅን ኣዳኩርቱን ክኸውን ይኽእል ህዝቢ ትግራይ ተበዲሉ በርጌስ ቆልዓ ሰበይቲ ዓብዪ እንስሳ መሬት ናብቲ ንሕና ን20 ዓመት ዝወረድናዮ ወሪዱ ክንሪኦ ህዝቢ ትግራይ ብጣዕሚ ዝሕዝን እዩ። ንህዝቢ ትግራይ ብኩሉ መዳይ ዝቐርበና ጥራሕ ዘይኮነስ ንህዝቢ ኢናዮ ዘይንፈልጥ ኣብ ዓለም ዘለዉን ዘይንምነ ንዲት እዩ እዚ ኣጋጢሙ ዘሎ ኣብ ህዝቢ ትግራይ። ንዓና ንኤርትራውያን ግን ን20 ዓመት ወሪዱናስ ኣብ ነፍሲ ወከፍ ክፍለ ዓለም ተዘርጊሕና ኣብ ባሕሪ ኣብ ሰሃራ ኩሊትና ከይተረፈ ዝተወሰደሉ ኣጋጣሚ እዩ ነይሩ። ህዝቢ ትግራይ ይኹን ህዝቢ ኤርትራ ካብዚ ሽግር እዚ ከምኡውን ህዝቢ ኢትዮጵያ ብዓብኡ ካብ ሽግር እዚ ክንወፅእ ይልምን ሓደ ኣላህ። ኣዚ ክትብሎ ዝፀናሕካ ዛርብ ተደኣ ኮይነ ግን እዚያ ትግራይ መዲሃውስ ትበሃል ነዊሕ ከም ዝገበረት ኩላትና ንፈልጦ ኢና። ኣቦይ ተስፋ ማርያ ኣቦይ ሃብተ ማርያ ኣስላማይ እንተመሪሑስ እንታይ ምገበረ መሓረደ ዝብል ክብልዎ ከለዉ ከም ጋዜጠኛ መጠን ከመይ ዝብል ደስ
ዝብል ዘረባ ይኹም ትዛረቡ ኢልዎም ይሓሊፉ እምበር ነቲ ዝበልዎ ናይ ውልቆም ምዃኑ ኣይኣረመን እዚ ጋዜጠኛ እዚ ወይ ድማ ሓፈሻ እዛ ሜድያ እዛ ሜድያ እዚኣ ብዓበይቲ ናይ ሕጊ ምሁራት ይኹኑ ተጣበቕቲ ሰብኣዊ መሰላት ነዛ ሜድያ እዚኣ ክዕግስዋ እንተዘይክኢሎም እዛ ሜድያ እዚኣ ከምቲ ንሩዋንዳ ኣብ ዓሌትነትን ኣብ ጀኖሳይድን ዘብፅሐ ሜድያታት ናይ ሩዋንዳ ከተብፅሕ ዝነኸለት ሜድያ ስለ ዝኾነት ብትብኪ ኣብ ሕጂ ንንዮ ውራይና ጌርና ክንሕዛ ኢና እዞም ውልቀ ሰባት እዚኦም እውን ዘረባ ሰድዮም እቶም ጥባሕ ጥባሕ ክብሉ ከለዉ እዞም ጥባሕ ጥባሕ እዚኣቶም ኣካል ህዝቢ ኤርትራን ሰራዊት ኤርትራን ምዃኖም ኣይፈልጡን ማለት ኣይኮነን ግን እቲ ክትበልዓል ዘለኻ ዛግራስ ኣባጉንባሕ በላዲ ዋላ እንታይ ዝበሃል ምስል ኣሎ ከምዚ እዩ ኣብ መንጎ ህዝቢ ኤርትራ ኣስላምን ክርስታንን ሕማቕ ነገር ንምላዓል ዘእለም ዘሎ ማእለማ እዚ ንኩላትና ስለዘየርባሓና ብእዋና ክንውግዞ ኣለና ብሓፈሻ ኩሉ ኤርትራዊ ኩሉ ትግረዋይ ነዚ ነገር እዚ ኣፎም ክዘብጦም ኣለዎ እቶም ሰባት እዚኦም ንዝመፅእ ሰዕብኑ እውን እዚ ደርብዮሞ ዘለዉ ቃላት ሓደ ካብቲ ክሕትቶም ዝኽእል ምዃኑ ካኣምንለዎም ኩሉ ኤርትራዊ ኩሉ ኤርትራዊ ብዘይ ዝኾነ ይኹን ሃይማኖት ብፍላይ ካል እዞም ሰባት እዚኦም ስርዓት ኢሳያስ ዝእዝዞ ሰራዊት ዳኣምበር ሰራዊት ኣስላማይ ወይ ድማ ሰራዊት ጥባሕ ጥባሕ ዝብል ከምዘየለ ኢና ንፈልጥ ጥባሕ ጥባሕ ንበይኑ ጋንታ ኣቑሙ ወይ ድማ ሓይሊ ኣቑሙ ብርጌድ ኣቑሙ ዝኸደሉ መንገዲ ኣብ ሰራዊት ኤርትራ የለን ሰራዊት ኤርትራ ሓናፊፁ ዝነብር ሰራዊት ምዃኑ ኢና ንፈልጥ ኣብቲ ውሽጡ ስለ ዝነበርና ማለት እዩ ሕጂ ንበይኖም ነዚኦም ጥባሕ ጥባሕ ዘለዎም ሓደ ኣሃዱ ኣቑሙ ናብ ትግራይ እንተዳዲቦም ኮይኑ ኢሳያስ ነዚ ነገር እዚ እውን ሓደ ካብቲ ማእለማ ንሱ ክገብሮ ዝደለየ ክኸውን ይኽእል እዩ ዝኾነ ግን ከምኡ ክኸውን እዩ ኣይኣምንን ነዚ እዚ ፍልስፍና ናይ ትግራይ ሜድያ ሃውስ ይኹን መሰርቶም ኣብን ሰልጠነ ኣብ ሰልጠነ መፅኡ እውን ከምኡ ኢሉ ሶ ህዝቢ ኤርትራ ክነቕሓል ኣለዎ ህዝቢ ትግራይ እውን ክነቕሓል ኣለዎ ኣብ ሕጂ ንኒኦ ሓንቲ ህወት እውን ክትሓልፍ ኣይንደሊ ኣብ ሕጂ ንኒኦ ሓንቲ ደም እውን ክትፈስስ ኣይንደሊ ኣብ ህዝቢ ትግራይ ይኹን ኣብ ህዝቢ ኤርትራ ወሪዱ ዘሎ ሽግር ሰላም ክላዓልን እቲ ህዝቢ ዝሓለፈ ኩሉ ናብ ውሽጢ ጉሓፍ ሰድዩ ብሓድሽ መንፈስ ንሓድሽ ምዕባለን ፍቕርን ህውነትን ክብገስ ዳኣለዎ እምበር ኣብ ከምዝገበረኒ ከምዝገበርካኒ ክበሃል ተኮይኑ ታሪክ ኩሉ ሰኒድዎ ስለ ዘሎ ኣብ ታሪክ ምፅብፃብ ዋላ ሓንቲ ረብሓ የለን ክብል እየ ዝደሊ ህዝቢ ትግራይ ደጊመ ደጋጊመ ክብለካ ዝደሊ ሕጂ እውን እዞም ወኻሩ ኣብ መንጎ ሃይማኖትን ኣብ መንጎ ዓልየትነትን ዝነዝሑ ዘለዉ ኤርትራውያን ክትነቕሓሎም ኣለካ ኤርትራውያን ኢና ባሃልቲ ዓለይትናትካ መሲሎም ኣብ መንጎ ሕብረተሰብ ኤርትራ ኣስላማይ ፀላይኻ ወይ ድማ ወዲ መታሒቲ ፀላይኻ ዝብሉካ ዘለዉ እዚኣቶም ንሰናይካ ዘይኮኑ ንጥፋኣትካ ዝደልዩ ምዃኖም ክትፈልል ክትክእል ኣለካ ህዝቢ ኤርትራን ህዝቢ ትግራይን ህዝቢ ኢትዮጵያን ህዝቢ ሱዳንን ተፋቂሩ ዝገብረሉ ከባቢ ኣልና ንልምን ንደልን እምበር ብሃይማኖት ሩዋንዳ ዝኾነሉ ከባቢ ኣይኮንና ንደሊ ቅድሚ ዝዝራብካ ኣሲብካ ክትዛረብ ክትክእል ኣለካ ቅድሚ እንታይ ምባልካስ እንታይ ከም ዝመፅእ እውን ክትፈልጥ ክትክእል ኣለካ ስርዓት ኢሳያስ ንዓና ንደለይቲ ወይ ድማ ንተቓለስቲ ፍትሒ ኣይውክለናን እዩ እዚ ኣብ ትግራይ ገይርዎ ዝበሃል ዘሎ ነገር እውን እንተ ደኣ ሓቂ ብሓቂ ኮይኑ ዋላ እውን በዚ ኣብ ሜድያ ዝበሃል ሓቂ እዩ ከም ውልቀ ሰባት ክንዛረበሉ ከለና ብሕጊ መሰረት ብሩፍ ዝኮነሉ መንገዲ ከዓ ፅቡቕ እዩ እንተደኣ ኮይኑ ኢሳያስን እቶም ዓበይቲ መራሕቲ ከምኡ ዝኣመሰሉን ዋላ እውን ውልቀ ሰባት ብውልቆም ዝፈፀሞ ፍፃሜታት ብውልቆም ዳኣሎም ዝሕተትሉ እምበር ንሕና ኤርትራውያን ወይ ድማ ብፍላይ ንሕና ተቓለስቲ ንፍትሒ ኤርትራውያን ንሕተተሉ ኣይኮነን ህዝቢ ኣይሕተትን እዩ
كبر تبعي زبر سرعي كنا حتتني من ده حتت فرع تبعي وطم كبر زبلو عبيتي مرحتن ولكم زقبرو سكومتا تداهاليو أبو تهدراتنيو كن كم أبو تهدرات نبرنا أيكون اندو حد سبكت كتل سي لغت شيرون أفكير كاهم تخيرنا نفلت نبرنا نبو سراوي إيرترا لغت شيرون أفكير كاهم تخيرنا أبي كم تخيرنا يبشو نابشو قد كاين هون أفكير كاهم أبي كم زلها إخات فلت سلزي سراوي إيرترا أيكون اندو بيدو وانيرو حدا والكاسات ضحية ولا لما يخسر هاي وسبك قتل وي بالا مستيت خعمت وي نبرت قال علسي كم جزء لكم يو نهي وتون نبي أبيلو أبي كم زلوا أكيرو سنة سرعة زغير جسد اللي نزلوا سرعة مهاين عن فند جن أنت جبنات هذا ما راح تي تكبر بتعزات ب كبر تبعي وزكبر أنت زي كوينو مالتي نزها حتى تي على لوكو نزينا قال كان السلنا أبصرا السب على في نزي سرا وزي هزبي إيرترا زبسنتن هزبي إيرترا أبوك قاد سفرن هزبي إيرترا قرالي تمشية زغبرن رئيسات إيرترا يان كابوت أي كملة زغبرن كابزلا على إسياس أبوركي كساب توم استحق أبو بادر قلتي نابكين غنا برمينا قال كان السلنا ايرترايان وط ساعات دامبر وط ساعاتي ايقونان كبليات دالي نزيعتهم كا كمتز حالفة كنفسلهم مغانا تبالتو اللوهم ازبي ايرترا لومون كمتمال ايب فرالن ازبي ايرترا لومون كمتمال ننحد فدو ايب دامين ازبي ايرترا لومون كمتمالي بهز نمريتون نرستون اتاو ازبالي ازبي مغانو تبالتو اللوهم ولا أنت تسدد نواكل لبنا أبير ترايزر له إكرنا أبوتا هلوه من بس نادر أبير ترايزر له مس هزبنا مس مريتنا كبل دالي هزبي إيرترا هزبو كبنا بحالو لكا هزي أطوم هم تغنبكا تبعيتهم هاي تحمق كبل دالي يغني الله يسعيد أسمع تتنكيكا نمولو هزبي إيرترا موكا أسمعيكا وطيكا نقولو هزبي نهزبي تقرأي يقول نهزبي تقرأي يقول نقل وقل كيتن كفكا كبزارة وصنحكا كنغا كايدا اللي عجوغا هزبي ارترا نباريو هزبي تقرأي يقول نباريو سرعات في سياسة مثل في سرعات في سياسة هو حاتن نبرتي هايكونون كلهم تاريخ كوينهم حالف يوم كبلي دالي سلام مشان اوكي ثانك يو ثانك يو امان حوي بتعمي دزبليا نسينا ندل زلنا ثانك يو حبيبي يا نهم نهم حبيبي كدول لك نهم دول لك له نهم ارك سلام سلام نهم مستنات حسن حسب ذلك تتعلم تخوين يسمع مملت كم بره مس أخو ديم نابو وندز عمناي مغازين كم بعد جيس توري قالوا له خو ديم مالت طبعا سلازي واي كاف موفين شو رأيك بري عدوم خاي بري عالي ربي خاني سلام داي جي قال نجار كم ذولو عبدي مملت مالت سلازي إذا يسيف دبلا خاني أنا بخمس جير وستمان قال ناي حيمان وي قال ناي وقت دلاتا يرى مالت ربي خوني زي هل زي بعد بحر لك ما تحت يوم قال لي مو زحج بنصنع في جيرو افتقنا زو على خنا قرا له نسنا ربي هاني هدي ارجع خد حزك ارجع خد حزك نهم اركي تي طبح طبح يميلو اسمع اخوهم تي ياسيف جبريو تاكون نسوتي غازتنيا يو سلطنه ميديا ابناي ميديا ناي سلطنه ميديا مسيو
هو تي ياسيف قبل هوت جن انتعيده تي ياسيف قبل هوت انتعيده تماسا سالو خينو جن ابتم ناي متحزلو حبرت سبيهم نتي كنا تعزف موزلو إلو ولا مسلمون إليو تعب عن مجري هجي هو يا أوكي هو نسنت تعب كي قبل عائلة كاس العائلة يا يا هو صباطي حساب يا صباح حساب وحدي نهوم عارك انت لما سيلك نهوم عارك انت لما سيلك نحدا سب نزاي فل سب تعبات قبرة تغلي خاص لم تا دا قلا خمسي دو حسب هم قلا تبلا تغلي ازيون قل كون يل كاز قبر زلو نغرا سلا زخونه ولا عديم كامسي خايب نشعو نالبات ابقد مي خاص لزخونو كان نغر كسا قبرة اي كل نخونو قل اتو قدا قل بعلامة ببلان ستتحز نغر سلا زخونه اي دون نو مسرتو نزي قدا زي بكل بقى تي حزبي خوننا زلوا اذا سلازي سينا على يد لناني قبل خلال ولا تي مسلم حنا من سن اتاي دي خفي زلوا تو مسلم حبره تسم ستقات مسلم حبره تسم ترا وصيو عقب يبل تخرسيان مستطق تخرسيان ترا وصي عقب زول نحرا خوين زول نبعلو حدا كي قالو نابنت ابز غداي زي نحرا مسلم حبره تسم تكعلي خوين نسخا وصي غنهم سلامتاي زي غداي زي خو زخون زلوا بفلايتم اكتيفيست ناي ارتراويان مالتيو وصيهم نحرا كلهم نت غداي زي نحرا كوني نمغن أتقولي خناتات كهادي خليو، أتقولي تات بالجبر خليو. كريستيان مسلم حبرة سب نحرر عند حرم نحرر بشال نحرر حلف قوي كريستيان حبرة سب. أتقول مسلم حبرة سب كهوم تقولي جن. أتقول نجر على زي ميزان ويخون كان نجرنا بهلق تا تا قيد الله. يا لا هو اسمع الله الله بص
يا كمان لازم يلعن بعد يا لا إيش كان ذا حجي على إيش أس تغير خاطئ لهم يا اوكي يا قبلي ونحن اوكي ثانك يو لا صبغ حسابي هاي لا صبغ لا يا ثانك يو ثانك يو نعم عارك يا ثانك يو حبيبي سبق مجلسي يا يا زاز بلا زلو نتبي اي صلاحو هان مخنات تي كوم زبل يا سيف قبر هيوت تام سيخا كتعدمو تي كابي يوتيوب تتات كابمتا اي تمركيز كا خوميل كا تحاتو قداسيو سلازي تدا عدل رخيمنا ويدماني ميبي كنفتني ناخر رخبون سلازي ጽቡቅ ኣይ ጸላኹን ማለት እዩ ከምኡ ጌርካ እቶም ከምኡ ዝብሉ ሰባት ኣምፅ ኢኻ ክትዕድሞም ኣብ ህዝቢ ክተቃልሖም ማለት ኤቪደንስ እንተደኣልዎ ኮይኑ ኤቪደንስ ዘይብልካ ካ ብስምዒት ኣምፅኢኻ ንሓደ ሕብረተሰብ ምሉእ ክትዝልፎን ክትፀርፎን ወይ ድማ ክትውንጁለን ግን ንባዕሉ ወንጀል እዩ ማለት እዩ ስለዚ ዝኾነ ጭብጥታት ክህልወካ ክኽእል ኣለዎ ማለት እዩ ስለዚ እዚ ግን ሓፈሻዊ እዚ ነይሩ ናይ ሎም ዓንቲ መደበይ ደቂረይ ዝድውር ሰብ እንተ ዘይብኩን ኮይኑ ግን ዳርጋ ነዊሕ ሰዓታት እውን ተጠቂምና ስለዚ ብካልእ ትሕዝቶ ክሳብ ዝመፀኩም ሰሰናዩ ሃልውለይ ግን ኣጆኹም ኣይትሕመቑ ኩሉና ንከምዚ ዓይነት ነገራት ንከምዚ ዓይነት ነገራት ግን ኩልና ኢደ ኢልካ እናበልና ኩልና ክንምክቶን ክንብድሆን ዓገብ ክንብልን ክንኩንነን እዩ ዘለና እዚ ናብ ሓቂ ከምቲ ዝበልናዮ ኩሉ ስለዚ ኩሉ ግዜ ፀላእትና ክነእቱ የብልና ናብ መንጎና ንሕና ከም ህዝብን ከም ሃገርን ክንቅፅልን ክንህሉ እንተ ኮይና ሕድሕድና ተከባቢርና ኢና ክንከይ ዘለና ሓንቲ ሃገር ኣላትና ሓደ ፀላ ኣለና ልዕሊ ግን ዋላ ሓንቲ ትርጉም ዘለዎ ኣይኮነን ስኢልካ እቲ ሳዕብየን ስኢልካ ስምዒታዊ ስኢልካ መንገዲ ጓል መንገዲ እተዘይኮይኑ እምበር ልዕሊ እዚ ዋላ ሓንቲ ነገር የለን ንሕና ዘለና ሓደ ፀላ እዩ ዘለና ሓንቲ ሃገር ኣላትና ሓንቲ ሓደ ፀላ ከዓ ኣለና ስለዚ እዚ ዘሎ ፀላ ከመይ ጌርና ኣሊና ኣለው ኖመ መርሓባሰብ ስለፀውዓኮይገዲፍእቲ ዘለና ዋላ ዝርዝ ዘለዎ ፀገም የለን ኣጋጣሚ ዝብል ሰብ የለና ፅቡቅ
ነገር ኣብ ሴሴፍ ኮፈል ኢልካ ከመጥ ይብለካ እዚ ሕጂ ትረኸፈ እዩ ንሳን ኣብ ስራን ኣብ ምስቲ ናብ ዋላ ሕጂ ከምዚ በዓል ቤቴስ ጀስቶሪዮ እዚ ማለት ናይ ምበሩ ሕጂ ንበዓል ንኦ ይመስለኒ ወጣት መገበልገል ኢልዎ ፅቡቅ ኣይኳን ትመርሲ ዋላ ንፀራፍ በር ፊትንፊት ከዓ ክዛራርቡ ፈቲኖም ፅቡቅ ኣዝኦን ወጣ በርከ ናይቲ ደገፍቲ መዓልዮም ናይቲ ደገፍካ መዓል ሕጂ እንታይ ድዩ ዘለካ ሽግር መሲልኩ ሓደ እቲ ምስ መን ዓይነት ሰብ ትዕደም ኣለካ ገዳሲ ዩ ሓይቢ ንኣብነት ስኒ ንስኻ ንሆም እንድሕርዳ ምስ ስዒድ ክትዕደም ደሊካ ለካ እንተዳ ኮይንካ ስኒ ስዒድ ኣነ ኣብዕለኻ ማለትሲ ኣትሊስት ክብረት ክህልዎ ንኽእል ኣለዎ ዋላ ኣብሜድያ ውፅያ ንድሕራ ክትዝልፈካ እንተ ኮይነ ዘየድሊ ነገራት ክብለካ ንድሕራ ኮይነ እቲ ክብረትካ ንባዕሎም ክብረቶም ኣብ ዋጋ ዕዳጋ ክፈእትዎ ዘይደሊ ሰባት እውን ኣለዎ ስለዚ እቶም ትዕድሞም ሰባት ኣገደስቲ እዮም እንድሕር ኣብ ሶሻል ሚድያ መፅኢኻ ንህዝቢ ክትምህር ንድሕራ ትሓስብ ኣለካ ኮይንካ ማ ኣብ ሶሻል ሚድያ ንድሕራ ኣገርግ ትፈጥር ኣለካ ኮይንካ ዘየድሊ ነገራት ንንሕራ ትጠቃቃዕ ንድሕራ ኣለካ ኮይንካ ግን ቁሩብ ይከቢድ እዩ ሕጂ ምስከም እዮም እቶም ሰባት ምስ መን ዓይነት ሰባት እዮም ዝዕድም ዘለዎ ቁሩብ ኣብኡ ቻለንጅ ዝገብርዎ ማለት ንባዕሉ እቲ ትፈዞ ኮን እንታይ ድበሃል ጌጋ ኣለና እንዩ ንኣብነት ኣነ በቲ ሓቅነት ክንዲ ትፈዞ ዝኸውን ሓደ ሰብ በቲ ወገንነት ምርኣይ እዚ ንባዕሉ ኣዝዩ ገበን እዩ ኣነ ማ ኣይቅበለን ኢኹም ስዒድ ድሕርዳ ንሆም ድሕርዳ ትኽክል ኣለካ ኮይንካ ወይ ድማ ነቲ ቁኑዕ መገድ እንተሊኻ በቲ ናትካ ቅንዕና ርአ ትፈዞ ናትካ ክኾን ዘለኒ እምበር ንስኻ ወዲ ሃይማኖተይ ስለዘይኮንካ ወይ ወዲ ኣውራጃይ ስለዘይኮንካ ወይ ወዲ ከባቢ ስለዘይኮንካ ብኸምኡ ክንፀለካ የብለን ከምዚ ዓይነት ኣብ ናትና ሕብረተሰብ ዳርጋ ብብዝሒ ይረአ እዩ ብኣውራጃ ብዓዲ ብከባቢ ብብሄር ብእምነት ገለ ከምዚታት መሰረቱ እዚ ክጠፍእ ዘለዎ እዩ ንሰብ ብብቕዓቱን በቲ ናቱ ኣተሓሳስቡ ጥራይካ ክትድግፎን ክትነፅጎን ዘለካ ስለዚ ከምዚ ዓይነት ርዲኢቱን እንተዳ እንዳሕደርና እንተኸይድና ዝሓሸ ኮይኑ እዩ ድስማዓኒ ኣነ ኩሉ ግዜ ዛረባ እዚኣ ኣነ ዘገድሰኒ ብቕዓት ናቱ እዩ ዋላ ኣበይ ይኹን ዋላ ሓወይ ወድነ ይኹን ንድሕራእቲ ንሱ ሒዝዎ ዘሎ ኣይዶሎጂ ንድሕርዳ ዘየገድሰኒ ንድሕራ ኮይኑ እንተዳ ጌጋ መገዲ እንተዳ ኣለዎ ኮይኑ እንተክኢለ ዓገብ ይብሎ እተዘይክኢለ ግን ክስዕቦ ይክእልኒ ኣቦይ ስለዝኮነ ናብ ጌጋ መገዲ እንዳኸደ እንድሕራ ክስዕቦ ኮይነ ግን መሰረቱ ፅቡቅ ኣይኮነ ማለት ስለዚ ከምዚ ዓይነት ርዲኢት ክህሎ እናክእል ኣለዎ በቲ ተሓሳስቡ ጥራይ ካ ትመዝኖ ዘለካ ግን ኣብቲ ኮመንቲ ይሪኦ ነረሲ ዋዕልዓስ ክርኮ ከዓ ብዛዕባ ፀርፊ ናይ ሓማሲ እንታይ ብሉ ነግረካ እዚ እቲ ሽግር ጌጋ ይትሱ ዝገብሮ ሓንቲ ድብላዕ ነገር የብሉ እትወዲ ተፃሪፉ ፀርፊ ናይ ፌስቡክ መጀብ ግዳንካ ኣይፅቀካ ግን ምናልባት ገለ ሰባት ሓሳብ ዘለዎ እንትኾን ብዘይ ሰባዓካ ብዛራርብሉ ይኩምትኮይኖም ግን ዓቲ ምሪ ኢትዮ ካብይ ሕምስ እትካልሰ ካብኡ ይክላግፅ ንስኢቲ ዝጠፍ እዩ ዘለ ሓሳብ ማለት እዩ እስኪ ድካ ንስምዖ ምስ ምናልባት ዋላ ዳሕራይ ኣብ ገለገል ነገራት ዋላ ትቕበሮ ነገር ክህሉ ኮእዩ ዋላ ትቕበሮ ነገር ክህሉ ኮእዩ ትነገለኩ ናተዓራር መስሙር ዳሓስ ዘይ ኮይኑ ግን ዝነዚ ካብ ዓዲምካ ደይ ንፅ ሰብ ተኮይኑ ዝስዩ ነገራት ስለዚ እዚ ምስማ ክ ነገር ስማዓ ክብረት ግን ካብ ዓድና ውሽ ከምዞም ፀለምቲ ኣሜርካ ክዳ እቲ ነቲ ፀርፍ ደ ክእል ዘለና
اسكي لحالي نتخن قدمو نقدم على تي عاد نهار وقوم نحض ولا حتى قدي عبوني هو حاط على قد بدا انا ترى اخوي نلاقو مع تي عبوني تزبط غير على قتيله ومنا خاني عبوني بزو يعمل اي تدارو قد هي كون تيلا كم يوم انت انصا حسب دولو بحسب كم ديسكاس قولو قولو ولا تنقرات موت حجي لو ما انت خمسه ولا تخاف على تغري ميديا كل حكي ولا تري خلطون فوتو تردي خاني ولا سنتي خماتي دوزي حبرت وصلتي يا ثانك يو نايس اوبوريتي يا بتعن اوكي ثانك يو ثانك يو نو ما بتعمي دزبل ثانك يو حبيبي اوكي حبيبي تشاو مدن مدن عقباي كدولك اوكي مدن دول الكل هو مدن حفتي هلو مدن حفتي مرحبا مرحبا كيف الحال سلام والله الحمد لله كم يقولك الحمد لله حالك سلام سلام اوكي اوكي ابي كنت انا مش اوكي سلطنة يا عميدي سلطنة دمسي دمسي قرب قرب دمسي وصل مدينة حفتي دمسي قرب يلن بالله هو قرب تحت الله مثلنا يا أبا أما زوج الغزارة وتقول حكي تسمية ده قرب سامي عم خي خوني يا أخي أوكي يا نعاقوا اسكا حجة غاتي سمعوا لهم نعاقوا سبوا سمعنا سمع كله أنا ده اسكا حر حدا بقول لي دكيرة إن هرات سمع اللي خوينا قصلي مدينة حفتي سلازي بزي
هو اسمع الله خير.
سلازي انت بقى تجيرو خوينو جمراي تجبريو شراويت ايرترا سحطة طلو مغنات ولا حات مقر ينا منقستي لحطة طلو ايت منقستو قدرنا نسي لحطة طلو اخي بالزدالي تانكيو ولا حاتي شايل كعب التام زرا بايو وابايو بلون بزخون اخوين بكون دخان اجيهم عبد نخوم عالوغو اجيهم عدنا بحساب ثانك يو مدن حفتي انسي بكا تي نهارسك بحد حد فرحكا وهي كمزي نسوم سلا زبن ورحتك قال لي كون نتي تشي طراتاتهم قد انك تاي بارك تغور سلا زلك بكا تاي تعلمو كابينا بيو نتي حبرت اسم كنت فلطه سلا زلك يا يا ثانك يو مدن حفتي بتعمي دزبل صبوق اجل صح يا لا لا اوكي اوكي ساكي ملن ثانك يو مدن حفتي اوكي يا كومي ودقيري نحنا كاب زخونه فرحنا وي غله دي كونه اتي حزبرغن اتي زحسبلو زلو شطاراتات كني كنفلت سلا زلنا كلا يكونن سلازي عندا فاندا هل فاند قدول الكه هل فاند دول الكه لو حايبي زخنا دكيري يا جخم جنا اي نحمق كلنا اتي ابي لعلنا زكبر كله كني نقحلو لنا كم زين السوم تراي زنقحو السوم تراي جبرتن حدتن السوم تراي فلطات كلا خوين سلاد سمعميو زقا مسرتو مودق اخ امبر ولا حنتي ترغم زلو يكونن سلازي اجون كلكم يزدلي نوح ساعات تتقيمنا بغالت حسو كساب زمصكم ሰሰናዩ ሃሉ ለይደቀረይ በጣም የዝፈቶኩም ዘፍቀረኩም እና ላቪ ሶማች ለዚ ኩሉ ንስለ ኤርትራ እንሕና ሐጆን ኩሉ ግዜ እትንዓና ዘመልካልናን ዘጸብቀልናን ኩሉ ግዜ እቲ ሓድነትናን ፍቅርናን ተይሁነትናን እዩ ስለዚ ኤርትራን ኤርትራውነትን ዘለዓለም ክነብር እዩ ኤርትራ ኸዓ ንዘለዓለም ክትነብርያ ምክንያቱ ዝነብር ህዝብን ሃገርን እምበር ዝነብር ስርዓት ስለዘየለ እዚ ሕጂ ኣካላቢትና ዘሎ ስርዓቱን ፅባሕ ንግቦ ንበራ ነበረ ክኸውን እዩ ስለዚ ኣብ ሙሉእ ዓለም ዘለና ኤርትራውያን መንእሰያት ኣብ ዓድና ተመሊስና ሓደ ዲሞክራሲያውን ፍትሓውን መንግስቲ ተኺልና ፅቡቕትን ምልክዕትን ሃገርና ክነልምዕን ክንሃንፅን ክንሰርሕን ትናትና ትምኒትን ትናትና ሕልምን ፅባሕ ንጎ ክኸውን እዩ ዝኣዘይኮውን ምክንያት የለን ስለዚ ከምዚ እናበልኩ ዘረባይ ክዓፁ ወይ ድማ ክገድፈኩም ደቂረይ ብካል ትሕሶ ክሳብ ዝምለሰኩም ኣሰላሙ ዓለይኩም ወረሕመቱላሂ ወበረካቱ
نجد حلالي يا معلم رقني قرب خلقني لبي ترحك خبز عيني كتر حسمي شغلو تنخون لعلي عمي ما عرف بايكين عدري قمحو فخينا في غير دفع شو قذكي ماما ما قد فقر في حرفي I'm sorry, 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 I'm sorry